ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነዚ ጫካ ዘይጎደሎ፣ ነጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናቶም ናቕፋ ሕጂ ናበይ ኣሎ፣ ናቶም ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ፣ ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንተልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናዶም ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ ሰላም፣ ሰላም፣ መርሓባ፣ መርሓባ፣ መርሓባ። መግዛእቲ ንድብድብ። ንጭራስ ፍጻመ ዘየላዝብ፣ ይከኣሎ ክደብ ዘበዘብ። ይከኣሎ ክደብ ዘበዘብ። ሓመድ ድቤ ናደው ንኸርክብ ይከኣሎ። ሓመድ ድቤ ናደው ንኸርክብ ይከኣሎ። ይከኣሎ። ዕርዲ ሓራስ ሓርማዝ ዕርዲ ግንባ፣ ዕርዲ ቴስታ ዘንቆልቁል ንሩባ። በርከት ናረ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣብ ዓበትና ናብ ቃሕተም ሰዓታ፣ ኣብ ዓበትና ናብ ቃሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ክኾም ምድረ ሰማይ፣ ስዩም ኣበልካዮም ዛህላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ደልዩ በጻሓይ ይከኣሎ። ከምዚ ሕጂ ደልዩ በጻሓይ ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይድስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ፋና። ባና ናጽነት በሪሁ እንሆ ሊዑ ፋና። ባና ናጽነት በሪሁ እንሆ ሊዑ ፋና። ባና ናጽነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም፣ ከምቲ ልሙድ ተጠራጢረ ይፈልጥ። ነቲ ምንታይ ሰላም ትዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም እዩ፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም? እምበኣር ናይ ሎሚ ምሸት ኣርእስትና ሕጽርን ጽፍፍን ብዝበለት መልሲ እያ። መልሲ ንናይ ሓሶት ነቢያት ወይ ንናይ ሓሶት መራሕቲ ሃይማኖት ፍኖተ ኣበው ዝበሃሉ እዮም። ሎማዓንቲ ሕጽር ዝበለ መልሲ ኣዳልየልኩም ዘለኹ። መን እዮም ፍኖተ ኣበው? እንታይ እዮም ከ ዝብሉ ግን ገለ ካብቲ ኣነ ኣዳልየ ዘለኹ ንዓኹም ጽን ኣቢልኩም ከም ትሰምዕዎ ግን ኣብ መንጎ መንጎ ጠጠው እንዳበልኩ ንዕኡ መልሶም ክምልሰሎም እየ ማለት እዩ። ንዓ እሞ ከዳልዋ ሽዕኡ። ኦኬ። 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 ሕጂ እዚ ፍኖተ ኣበው ዝበሃል ሓደ ኣብ ህዝቢ ኤርትራ ብዝተፈላለየ ምኽንያት ከም ኤሪትራውያን መሲልካ፣ ከም መራሕቲ ሃይማኖት መሲልካ፣ በቲ ናትና ዝንባለ ፍርሃት እግዚኣብሔር ስለ ዘለና፣ ኣቕሽሽቲ ኮይኖም፣ ጳጳሳት ኮይኖም፣ መሻይኽ ኮይኖም፣ ተወሳኺ ፓስተራት ኮይኖም ኣብ ልዕሌና ዝሰደቶም ኣረሜን ማሕበር ለማኖ ትግራይ እሞ ኸዓ ንቕሽነት ንትርጉም ዘይፈልጥዎ፣ ግንከ ንመጽሓፍ ቅዱስ ዝፈልጥዎ፣ ኣብ ተግባር ዘይውዕልዎ፣ መልሓሶም ፈልጥዎ እዮም፣ ግን ኣብ ምትግባሩ ስለ ዝኾነ ሕጂ ምናልባት ንሕና ኤሪትራውያን ኩሉ ግዜ በቲ ናትና ዝንባለ ኣብ ልዕሌና ዘይተኣወጀ ኲናት የለን፣ ብዘይቀልዓለም። ኣባና ብፋሪሃ እግዚኣብሔር ዝተወለድና፣ ብፋሪሃ እግዚኣብሔር ዝዓበና፣ ብፋሪሃ እግዚኣብሔር ዓቢና ኸዓ ደቅና ደቂ ደቅና ብኸምኡ እንዳውረስና ንኸይድ ኢና። እዚኦም ፈሪሃ እግዚኣብሔር ናትና ስለ ዝፈልጡ ኣብ ውሽጥና ኣትዮም ግን ክንደይ መራሕቲ ሃይማኖት ናቶም ቻነላት ንምዕባይ ንህዝብና በቲ ድኽመት ናቱ ኣትዮም ኣቕሽሽቲ ተመሲሎም ግን ስርሖም ናይ ኣቕሽሽቲ ኣይኮኑን። ሕራይ ንመጽሓፍ ቅዱስ ፈልጦ እዮም፣ ጴንጤ እውን ፈልጦ እዩ። ኩሉ መራሕቲ ሃይማኖት ንቁርኣን እውን ዝፈልጦ እዩ። ኣብቲ ኣተገባብራ ግን እንታይ እዩ ዝመስል? ምናልባት መልሲ ነዞም ፍኖተ ኣበው ዝበሃሉ ደይ ጻድቃናት ጻድቃናት ኢሎም ንነፍሶም ዘጠምቑ፣ ንሓቀኛታት ሓሰውቲ ኢሎም ከኣ ክፈርዱ ዝብገሱ፣ ገለ ካብኡ ሓደ ካብቲ ናይ ፍኖተ ኣወት ናይ ኣረሜን ኣረሜንነት ኣቕሽሽቲ ኢለ ኣነ ኸኣ ኣስማት ክቦም እደሊ። ከምቲ ንሳቶም ዝፈርድዎ ዘለዉ፣ ኣይትፍረድ ከይትፍረድ እዩ እንዲ ዝበሃል። ኣነ ግን መስቀል ኣይገበርኩን ኣብዚ ክንድዚ 8 ኪሎ ዝኸውን ክፈርዶም እየ ከኣ ሎምሸት። ኣረሜን ካህን ኣብ ቤተ ክርስቲያን ኮይኑ፣ እቲ ናይ እግዚኣብሔር ናይ እግዚኣብሔር እምበር ስልጣን የብሉ ንዝኾነ ነገር ክፈርድ። ዘይረኣዮ ክምስክር፣ ዘይሰምዖ ክምስክር፣ ሓደ ሓሳዊ ነቢያት ጥራይ እዩ። ስለዚ እቲ መዝሙር ከስምዓኩም እየ። እዚኦም ከ እዮም ከምዚ ገይሮም ንህዝብና ጅሆ ክንተሓዝ ኣብ ውሽጢ ህዝቢ ኤሪትራ ብሃይማኖት ኣትዮም፣ ኣብ ኦርቶዶክስ ኣትዮም፣ ተሃድሶ ሃይማኖት ኢሎም ዝሰብኩ፣ ዘይምልከቶም ኣብ ፖለቲካ ዓለም ዝኣትዉ፣ ንህዝብና ብዓድን ብዓውድን ዝፈላልዩ፣ በቲ ናትና ዝንባለ ኣትዮም ከኣ መልሲ ነዞም ፍኖተ ኣበው ዝበሃሉ ዘይኣቕሽሽቲ፣ ናይ ኣቕሽሽቲ መስቀል ተኸዲኖም። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ዝኸበርኩም ናይ እግዚኣብሔር ቤተሰብ፣ ተኸታተልቲ ፍኖተ ኣበው፣ ፈተውቲ ቅድስቲ ድንግል ማርያም ንቅዱሳን ደቂ ዓዶም፣ ብፍጹም ሰላም ናይ ክርስቶስ ከመይ ቀኒኹም? እግዚኣብሔር ቅዱስ ፍቓዱ ኮይኑ፣ ሎሚ እውን በዚ ሰዓት እዚ ብህይወት፣ ብጥዕና፣ ብሰላም ስለ ዝሓለወና፣ ሽም እቲ ልዑል ህያው ኣምላኽና ንዘለኣለም ዝኸበረን ዝተመስገነን ይኹን። ባርከስ ሎሚ ከምቲ ልሙድ ብትምህርቲ ወይ ብስብከት ዘይኮንኩ መጺአኩም ዘለኹ፣ ብዛዕባ እዚ ለንቀነ ኣብ ማሕበራዊ ሜድያ፣ ብፍላይ ኣብ ትግራይ ዝግበር ዘሎ ጭፍጨፋ፣ ነዛ ኢዳን እግራን ብኸቢድ በቶም ጨከንቲ ፍጥረታውያን ሰባት ዝረኸባ መከራ ኣብ ኣዒንቲ ካሜራታት ተራእያስ፣ ማዕከናት ዜና ዓለም ብዛዕባኣ ክዛረባ ብሓቂ ልብኻ ዝሰብር፣ ስለዚ ዘጋጥም ዘሎ ጭፍጨፋን ስለዚ ዘጋጥም ዘሎ ኣብ ዓሌት ዘተኮረ መጥቃዕትን ህልቂትን፣ እዚ ኣዝዩ ዘሕዝን ነገር፣ ልብኻ ዝሰብር ስለ ዝኾነ እየ መጺአ ዘለኹ። ሕራይ፣ ዝብል ዘሎ ኣርእስትና ሎሚ ፍልይ ኢለ ካብቲ ሃይማኖት ወጻኤ እዩ ዝብል ዘሎ። ኣዚኻ ልብኻ ዝሰብር ኣብ ልዕሊ እዛ ቆልዓ ዝተፈጸመ እዩ ዝብል ዘሎ። ካህን እዩ። 80 ኪሎ ኣለዎ ኣብዚ። ኣብዚ መስቀል እየ ዝብለኩም ዘለኹ። ኣይትፍረድ ከይትፍረድ እዩ። ብዓይኑ ዘይረኣዮ፣ ብእዝኑ ዘይሰምዖ፣ ኣብ ፖለቲካ ዓለም ኣትዩ ንመን እዩ ዝፈርድ ዘሎ? ክፈርድ ከ መን እዩ ስልጣን ሂብዎ? ስለዚ ነዚ ፍኖተ ኣበው ዝብል ዘሎ ናይ ኣረሜን ካህን ናይ ትግራይ፣ ሕጂ ኸኣ መልሲ እቲ ዝብሎ ዘሎ፣ እዚኣ ጭካነ ዝተፈጸማ ዝብል ዘሎ፣ ኣበየናይ ተፈጺምዋ? መዓስ ተፈጺምዋ? በየነይ ተፈጺምዋ? መን እዩ ከፈጺምዎ? እንታይ እዩ ኸ እቲ ጠንቂ መበገሲ ናታ? ዋላ ኮይኑ እንተኾይኑ፣ መን እዩ ከፈጺምላ ዝብል ሕጂ መጥቃዕቲ እንታይ እዩ? መጥቃዕቲ እንታይ ከም ዝገብር፣ እቲ መጥቃዕቲ ናቱ ኸኣ መን እዩ? ውዒሉ ሓዲሩ፣ ውዒሉ ሓዲሩ እንታይ እዩ? ንመን ንምክልኻል፣ ንመን ንምጽላም ምዃኑ ኸኣ መልሲ ክንበሉ ኢና። ጽን ኢልኩም ስምዕዎ። ብእውነት እዞም ጨካናት እዚኣቶም፣ እዞም ፍጥረታውያን ሰባት እዚኣቶም፣ እከዮም ኣብ ቅድሚ እግዚኣብሔር ክበጽሕ እዩ። ነቢይ ኤርምያስ እከዮም ኣብ ቅድሚ እግዚኣብሔር ይብጻሕ ኢልዎ እዩ ኣብ ደጉዓ ኤርምያስ። ሕጂ ልክዕ እቲ እከይ ናትካ ናብ ነብስኻ ከም ዝግምጠል ከም ምዃኑ ግን ክትፈልጦ። ኣነ ክፈርደካ እየ። ንስኻ ንሰባት ክትፈርድ ስልጣን ካብ ዘይሃለወካ፣ ኣነ ኸኣ ንዓኻ ክፈርደካ ኣየሰክፈንን እዩ። ሓሳዊ ነቢያት እብለካ ኣነ፣ ሓሳዊ ካህን እብለካ፣ ሎቕማጥ መዳናገሪ ኸኣ እብለካ ኣነ። ስለምንታይ ከምኡ ዝብለካ ዘሎ? ንስኻ ኣይትፍረድ ከይትፍረድ መጽሓፍ ቅዱስ። ንስኻ ትፈርድ ካብ ሃለኻ፣ ንዓኻ ኸኣ ዝፈርደካ ሰብ ከም ዘሎ፣ ሕጂ እውን መልሲ ንዓኻ። እዛ ህፃን እዚኣ፣ እዛ መንእሰይ እዚኣ፣ ንዝሙት፣ ንዓመፅ፣ ንኽፍኣት፣ ንሓጢኣት ሕራይ ስለ ዘይበለት፣ በቶም መዓስ ኢኻ ርኢኻያ? ንዝሙት ከም ዝሓተትዋ፣ መነ መን ይበሃሉ እቶም ዝሓተትዋ? ኣበየናይ ዓዲ? ብዕለት ክንደይ? ሰዓት ክንደይ? ኣታ ኣረሜን ሓሳዊ ካህን። ጨካናት ፍጥረታውያን ሰባት ብጥይት ኣእዳዋ ተሃሪማ፣ ኢዳ ተቖሪጻ። ብጥይት ክትህረም ከላ መዓስ ርኢኻያ? መን ኢኻ ሃሪምዋ? ኣታ ሓሳዊ ካህን፣ መዳናገሪ ቀጣፊ። እግራ እውን ከምኡ ተለኪማ። መጽሓፍ ቅዱስ ነዞም ሰባት እዚኣቶም ፍጥረታውያን እዩ ዝብሎም። ፍጥረታውያን ማለት ከም ሰባት ይበልዑ ይሰትዩ፣ ከም ሰብ ይድቅሱ ይትስኡ፣ ከም እንስሳን ከም ሰብን ይፋረዩ። ካብኡ ሓሊፉ ግን ንእግዚኣብሔር ዝረክብ ሕልናን ንሰማያት ኣሳጊሩ ዘብጽሕ መንፈስ ስለ ዘይብሎም፣ ንእግዚኣብሔር ክርእይዎ ስለ ዘይክእሉ፣ እዞም ሰባት እዚኣቶም ብጭካነ ዝተዋሕጡ ሰባት እዮም። ንስኻ ኸኣ ኣንታ ሓሳዊ፣ ብሓሶት ዝተጠላዕጠጥካ፣ ብሓሶት ዝዓበኻ፣ ብሓሶት ዝተወለድካ፣ ናይ ሓሶት ቀሺ ሒዝካ ዘይረኣኻዮ ክትምስክር ዘፍቅደልካ መጽሓፍ ቅዱስ ኣየናይ እዩ? ዓንቀጽ ክንደይ፣ ጥቕሲ ክንደይ? ብሓሶት ክትምስክር መን ይፍቅድልካ? ኣበይ ኢኻ ርኢኻዮም እዞም ኣረሜን ጨካናት ትብሎም ዘለኻ? ንስጋዊ ርክብ ክሓትዋኸ መን ኢኻ መዓስ ኢኻ ርኢኻዮ? ኣበየናይ ኢኻ ኸ ረኺብካዮ? ስለዚ ኣንታ ኣረሜን ዲያብሎስ ናይ ትግራይ ሰይጣን ቀሺ፣ ንስኻ ኸኣ መሰል የብልካን ክትፈርድ። ኣነ ግን ንዓኻ ፈርደካ እየ። ሓሳዊ ካህን ኣብቲ ቅዱስ ቤተ ክርስቲያን ኮይኑ ክሰብኽ ጽሑፍ እዩ። ምኽንያቱ ኣብቲ ናይ መወዳእታ ዓለም፣ መወዳእታ ዘመን ምልክታት ከምዚ ከማኻ ሓሰውቲ እዮም። ዘይረኣይዎ ዝፈርዱ፣ ዘይሰምዕዎ ዝፈርዱ፣ ዘየለ ዘንብቡ። ንስኻ ኸኣ ኣይትፍረድ ከይትፍረድ። ንስኻ ክትፈርዶም ከኣ ነዚኦም ዘየለዉ ሰባት። ጨካናት ኣረሜን ትብል፣ ጨካን ሓሳዊ ግን ንስኻ ኢኻ። ኣረሜን ሓሳዊ ግን ንስኻ ኢኻ። መን እዩ ነዛ ጓል እዚኣ ዓሚፅዋ? በየናይ ብረት ክቐትላ ርኢኻዮ? ዕለት ክንደይ ግን እዩ እንተ ኢለ እንተተሓተካ፣ ኣብ ማሕበራዊ ብዙሃን ኢኻ ክትብለኒ። ማሕበራዊ ብዙሃን እንታይ ማለት እዩ? ማሕበር ብዙሓን ሰባት መራኸብቲ፣ ዘይኣመንቲ፣ ኣመንቲ፣ ሓሰውቲ፣ ከምዚ ከማኻ ሓሰውቲ፣ ተልእኾ ናቶም ክፍጽሙ ዝመጹ ኸኣ፣ ንስኻ ኸኣ ሰባት ኢኻ። ናይ ሰብ ኣእምሮ ኣለካ፣ ናይ ሰብ ከኣ ኣተሓሳስባ ኣለካ። ግን ከ ናይ ሰይጣን ስራሕ ኢኻ ትሰርሕ። ናይ ሰይጣን ስራሕ ስለ ትሰርሕ ዘለኻ ኣብ ገዛኻ ተጠቐመሉ። ንስኻ ግን ኣብ ሃይማኖት ክትሰብኽ ብቕዓትን ዓቕምን የብልካን እሞ፣ ሕጂ ኸኣ መልሲ ንዓኻ። ነዚኦም ፍጥረታውያን ሰባት ይብሎም። በቃ ሰባት እዮም፣ ከም ሰባት ፍጡራት እዮም፣ ሰባት እዮም። ዝድቅሱ፣ ዝትስኡ፣ ዝበልዑ፣ ዝትስኡ፣ ዝሰትዩ፣ ከም እንስሳ እውን ዝፋረዩ። ካብዚ ነገራት እዚ ሓሊፎም ንዕኦም ህይወት የለን። ንዓኹም ብፍላይ፣ ንዓኹም ከምዚ ከማኹም ካህናት ናይ ትግራይ ወይ ኣቕሽሽቲ ናይ ትግራይ፣ ብጀካ ከም ሰባት ምብላዕ፣ ከም ሰባት ምዝራብ፣ ከም ሰባት ክዳን ምኽዳን፣ ናይ ሰባት ዝበሃል ኣተሓሳስባ ዘይብልኩም ኣረሜን ዲያብሎሳት። ሓደ ካብኦም ከኣ ቁጽሪ ሓደ ንስኻ ኢኻ። ንስኻ ምኽንያቱ ትፈርዶም ዘለኻ ሰባት ኣበይ ከም ዘለዉ ኣይትፈልጦም፣ እንታይ ከም ዝገበሩ ኣይትፈልጦም። ከም ሰብ ጥራይ ትበልዕ ኣለኻ። ንኽትበልዕ ኢልካ ፍኖተ ኣበው ኢልካ ስም ድንግል ማርያም ትዝክር። ኣይትሓፍርን ዲኻ ኸታ? ስም ጎይታ ትዝክር። ኣይትሓፍርን ዲኻ ኸታ? ኣታ ኣረሜን ሓሳዊ። ርኹስ ቃል መን ተዛረብ ኢልካ? ቅዱሳን እንዳልዓልካ ርኽሰት ክትዛረብ ከ መን እዩ ክትፈርድ ዕድል ሂብካ? ሰብ ትም እንተበለ፣ ሰብ ናይ ፍርሃት እግዚኣብሔር ሂብዎ ትም እንተበለስ፣ ኩልኹም ስኢልኩም መገዲ ሒዝኩም ትኸዱ። ሰባት ትመስሉ፣ ናይ ደቂ ሰባት ክዳን ትኽደኑ፣ ኣብ ሰባት ዝነብሩሉ ቤተ ክርስቲያናት ትኣትዉ፣ ግን ሓሰውቲ መናፍሳን ከኣ ንስኻትኩም ኢኹም እሞ፣ ሓሳዊ መንፈስ ኢለካ ኣለኹ ንዓኻ። ዝሓስብዎ ነገር የለን። ፍርሃት እግዚኣብሔር ዝበሃል ነገር የለን። ኣብ ፈቐዶ ቤት መቕደስ ኣምላኽ ኣትዮም፣ ኣምላኽኩምን ኣምላኽናን በበይኑ እዩ እንዳበሉ፣ ብዘላግጽ ነገር፣ ብልግጫ ኣብ መቕደስ ኣምላኽ ከይዶም ግፍዒ ዝስርሓሉ ዘሎ ሰዓታት ኢና ንርኢ ዘለና። ኣበየናይ ቤተ ክርስቲያን እዩ ግፍዒ ተሰሪሑ? ኣምላኽኩም ግደፉ፣ ኣምላኽ ናትና እመኑ ዝበለ ወተሃደር ናይ መን ወተሃደር እዩ? መዓስ፣ ዕለት ክንደይ፣ ኣበየናይ ቤተ ክርስቲያን እዩ? ኣታ ኣረሜን ሓሳዊ፣ ኣታ መታለሊ ትግራዋይ። ዘይተውፀኸ እቲ ናይ ቀሺ ክዳን፣ ናይ ቀሺ ክዳን ከይድካ ክትዛረብ። ኣበየናይ ቤተ ክርስቲያን እዩ? ናትኩም ሃይማኖት እመኑ፣ ናትና ሃይማኖት ናትኩም ሓሶት እዩ ዝበለኩም መን እዩ? ናይ እንዳ መን ወታደር ኢኹም ኢልካ? ኣበየናይ ቤተ ክርስቲያን ኢኻ ከምኡ ተፈጺሙ? መልሲ ንዓኻ ኣታ ኣረሜን ሓሳዊ ትግራዋይ። መልሲ ግን ክትበኒ ኣለካ ግድን። እንተዘይሂብካኒ ሓሳዊ ኢኻ ንስኻ። ኣበየናይ ቤተ ክርስቲያን እዮም እዚኦም ብኣረሜን ዝፍጽም ደለዉ? ንስኻ ሰብ ትመስል ኣብ ቤተ ክርስቲያን ኣቲኻ ኢኻ ትዛረብ ዘለኻ እምበር ንሶም ኣይኮኑን። ዝኣተኣትዎ ቤተ ክርስቲያን የለ። ንስኻ ኣብ ቤተ ክርስቲያን ከድኩም እመኑ ኣይትእመኑ ዝበለ ወተሃደር የለ። ንስኻ ግን ሰብ ትመስል እንስሳ ክዳን ሰብ ዝለበስካ ሓሳዊ መሲሕ ኢለካ ኣለኹ። ምናልባት እዛ ሰብ እዚኣ፣ እዛ ሓፍትና እዚኣ ሞናሊዛ እተባህለት ዕድለኛ ኮይና ኣብ ኣዒንቲ ካሜራ ስለ ዝኣተወት፣ ብዙሓት ሰባት ክንሪኣ፣ ማዕከናት ዜና ዓለም ብዛዕባኣ ክሪኣን ክሰምዓን ዕድል ረኺባ ኣላ። ብዙሕ ሰብ ግን ኣሎ ኣብ ጸልማት፣ ኣብ ጉድጓድ ኣትዩ፣ ልቺ ጠፊኡ፣ መራኸቢ ብዙሃን ዘየለ፣ ብግፍዒ፣ ብስቅያት፣ ብመከራ ዝነብር ዘሎ፣ ዝነግሮን ዝነግረሉን ዝሰምዖን ዘይብሉ ሰብ። ኣዒንቶም ኣውጺኦም፣ ኣካላቶም፣ መሓውሮም ቆሪጾም ዝገደፍዎም ሰባት ብዙሓት ኣለዉ። ኣንታ ሓሳዊ! ኣካላቶም ቆሪጾም ዝደርበይዎም በዓል መን እዮም? ኣብ ጸልማት ኮይኖም ሓሪዶም ዝድርብዮም መን እዮም? ብዘይካ ኣቦታትካን ንስኻ ስድራ ቤትካን። ኣበየናይ ዘመን ኢኻ ኸ ትዛረብ ዘለኻ? ንወዲ መን ሰብ ኢኻ ኸ ክተደናግሮ ስም ካህን ተኸዲንካ ትዛረብ ዘለኻ? ኣብ ቤተ ክርስቲያን ኮንካ ክትሰብክ ምን ዕድል ሂብካ ብዛዕባ ፖለቲካ? ኣንታ ኣርዮስ፣ ኣንቱም ኣሮሳውያን፣ ብፍላይ ኣብ ሃይማኖት ኣቲኹም ንህዝቢ ኤርትራ ክተደናግሩ፣ ንመራሕቲ ሃይማኖት እኳ ድግባእ እንተኾነ እቲ መልሲ፣ ኣብ ፖለቲካ እንተኣቲኹም ግን ነቶም ፖለቲከኛታት ከኣ መልሲ ክንበኩም ግድን እዩ። ኢዶም ዝተቆርጹ፣ ኣብ ጸላም ኮይኖም ዘይተራእዩ ካብ ካሜራ ትብሎም ዘለኻ፣ እስኪ ምጻዮም ሃበይ። ዕለት ክንደይ? ኣበየናይ ቦታ? ብናይ መን ወተሃደር? መነ መን ይበሃሉ እቶም ዝቐበርዎም? እስኪ ናቶም መቓብር፣ ዝተቐብሩሉ ዓዲ፣ ዝተቐትልሉ ሰባት ቦታን እስኪ ዕለትን ሰዓትን ንገረኒ። ከይረኣኻ ክትምስክር። ካህን ደይኮንካ ንስኻ፣ ናይ ካህን ዳኾንካ ብቅድስቲ ድንግል ማርያም ትጅምር። ማርያም ግን ንዓኻ ከምዚ ከማኻ ትሰምዕ መስለካ? ንዝደረፈላ ኣይኮነትን ትሰምዕ። ንዘኽብራን ንዘፍቅራን እያ ትሰምዕ። ብሕግታታ ንዝኸይድ እያ፣ ብሕጊ ወዳ ዝኸይድ እያ ተፍቅር። ከምዚ ከማኻ ከይረኣየ ድምስክር፣ ከምዚ ከማኻ ደየለ ድሕሱ ግን ሓሳዊ ኣረሜን ካህን ከምዚ ከማኻ ስለ ዘየለ ሓሳዊ መሲሕ። መልሲ ግን ንዓኻ ሕጂ እውን። ፍጥረታውያን ሰባት፣ እቲ ዓሌት ከም ዓሌት ክቕጽል ስለ ዘይተደልየ፣ ካብ ኣረጋዊ ሰብኣይ ክሳብ ህፃን ተረሽኖም ኣብ ጉድጓድ ዝኣትዉ ብዙሓት ሰባት ኣለዉ። ካብ ህፃን ክስጋዕ ኣረጋዊ ነዚ ዓሌት እዚ ክቕጽል ኣይደልን እዩ ዝበለ መራሒ ናይ መን እዩ? ናይ እንዳ መን ህዝቢ እዩ እዚ ህዝቢ እዚ? ህዝብኻ? እቲ ከምኡ ኢሉ ዝኣወጀ ኸ መን እዩ? ዕለት ክንደይ ሰዓት ክንደይ ተኣውጁ? ካበይ ኣምጺኻዮ እዚ ዘረባ እዚ? ኣታ ሓሳዊ መሲሕ ካህን። ኣብ ትግራይ እኮ ካህን የለን ድብል እኮ ኣነ ስቕ ኢለ ኣይኮንኩን። ሓሳዊ ካህን ጥራይ እዩ ዘሎ። ክዳን ዝለበሰ ካህን ኣቱ። ነታ ዓሌት ንምጽናት ኢሉ ዝኣወጀ መንግስቲ ናይ መን እዩ? ብዘይካ ትግራዋይ። ቃል ቃል ክነብላ ኢና ዓዲ ዝበሉ ኣቦታትካ እዮም። ቆልዓ ከይተረፈ ክቲትና ኣለና ዝበሉ ኣቦታትካ እዮም። ዓለም ንሓዊ ክንቅይራ ኢና ዝበሉ ኣቦታትካ እዮም። ክንዕወት ኢና ክንስዕር ኢና ዝበሉ ኣቦታትካ እዮም። ኣብ መደቀሲኦም ከለዉ ወተሃደራት ብህይወት ናቶም ንዕኦም ዝሕሉ ዝረሸኑ ኣቦታትካ እዮም። ዋይ ደኣ ነዚኦም ዘይተዛረብካሎም ኣታ ሓሳዊ ካህን፣ ኣታ ሓሳዊ መሲሕ ትግራዋይ። ንምንታይ ኢኹም ከ መስቀል ትገብሩ ኣብ ክሳድኩም? ኣቱም ኣረሜን፣ እቲ ንስኹም ዝገበርኩሞስ ንኻልኦት ክተልግብሉ፣ እቲ ንስኹም ዝሰራሕኩሞስ ብስምኩም ንሰብ ክትጽውዑ። ዓሌት ንምጽናት ዝበለ ወተሃደር ናይ ዝኾነ ይኹን ኣብዛ ዓለም የለን። ኣብ ትግራይ ዝተኣወጀ ኲናት ከኣ ባዕልኹም እምበር ሰብ ዝኣወጀ የለን። ኲናት ክንእውጅ ኢና ኢልኩም ዝኣወጅኩም፣ ክንዕወት ኢና ኢሎም ዝኣወጁ ኣቦታትካ፣ ኲናት ብሮኬታት ንዓድታት ንወተሃደራት ብድቁሶም ዝረሽኑ ኣቦታትካ። ወይ ደኣ ንስኻ እዚኦም ኣቦታትካ፣ እዚኦም ደቅኻ፣ እዚኦም ስድራኻ፣ ነዚ ገዲፍካስ ጥር ኢልካ ኣብ ደየለ ዘረባ ትዛረብ። ሓሳዊ መሲሕ ትግራዋይ ኢለካ ኣለኹ ኣነ ኸኣ። ካህን ኣብ መቕደስ ኣትዩ መስቀል ስለ ዝሓዘ ጥራይ ነታ መስቀል ዝሓዙ ቆሪጾም ዝገደፍዎም ብዙሓት እዮም ዘለዉ። ረይ ሓደ ካህን መስቀል ሒዙሲ ነታ መስቀል ዝሓዘት ኢዱ ቆሪጾሞ። ብዘይካ ትግራዋይ ከምዚ ኢሉ ዝዛረብ ኣሎ ኣብዛ ዓለም? ክቆርጾ እንተደልዩ እንታይ መስቀል ኣድልይዎ እዩ? እንድሕር ክቆርጾ ደልዩ፣ ተደልዩ ብግንባር፣ ተደልዩ ብክሳዱ ዘይቆርጾ። ነታ መስቀል ዝሓዘት ማለት ሕጂ ኣብ ምንታይ ድዮም ዘሳጉድሉ? ሃይማኖት ናይ ክርስትና ክጠፍእ ደልዩ ኣሎ። እዚ እቲ ፕሮፓጋንዳ እዩ። እዚኦም መራሕቲ እዚ ሃይማኖቶም ከ ሃይማኖት ኣሎ ኢልኩም ኣብ ትግራይ ትኣምኑ? ከምዚኦም መራሕቲ ሃይማኖት ሰቢኹ ብደሞዝ ዘገልግሉ ፍኖተ ኣበው ዶ፣ ፍኖተ ገለ ዶ፣ ፍኖተ ገዳም ዶ፣ ፍኖተ ገለ ዶ ኢሎም ዝዛረቡ መን እዩ ከምዚኣቶም? ኣበየናይ ቤተ ክርስቲያን ርኢኻ ኢልካ እስከ ምጻለይ ትተቆርጸ ካህን። ኣየነይቲ ቤተ ክርስቲያን እያ እንዳቐደሰት ከላ መስቀላ ዝተቆረጸ? ዕለት ክንደይ፣ ሰዓት ክንደይ? እስኪ ምጻለይ ኣቕርበለይ ኣታ ሓሳዊ መሲሕ፣ ኣታ ሓሳዊ ካህን ናይ ትግራይ። መኻን ትግራወይቲ ካብ መዓስ ከ ካህን ወሊዳ ትፈልጥ? ካብ መዓስ ከ መራሕቲ ሃይማኖት ወሊዳ ትፈልጥ? ገዛ ትሰርሕ ናይ ሃይማኖት እምበር ኣብ ውሽጡ ሃይማኖት፣ ኣገልግሎት ናይ ሃይማኖት የለን። ከምዚ ከማኻ ስለ ዝኾኑ። ኣይትፍረድ ከይትፍረድ እዩ። ደይረኣኻዮ ትፈርድ፣ ደይረኣኻዮ ደይወዓልካ ኢሎምኒ ኢሉ ሓደ መራሒ ሃይማኖት ኣይሰብኽን እዩ። ዋላ ከማን ኢሎምኒ ክትብል እንተኾንካ ሕስው ኣቢልካ ኣይትዛረብ። ሓሳዊ መሲሕ ግን ንኽሕሱ ኣይግድሶን እዩ። ንስኻ ግን መን እዩ እቲ ካህን ኢዱ ዝተቖርጸ መስቀሉ ሒዙ? ኣበየናይ ዓዲ? ኣበየነይቲ ቤተ ክርስቲያን? ዕለት ክንደይ? ሰዓት ክንደይ? መን ብመን? መዓስ? ነዛ ጭብጢ ግን ኣይምጻለይ ኣይተምጻን ኢኻ ግን ብስእሊ ጌርካ ግን ኣምጻያ። ንእግዚኣብሔር ስለ ዘመስገኑ ጥራይ ካብ መቕደስ ኣውፂኦም ዲያቆናትን ካህናትን ነቶም ምእመናንን ብጃምላ ቀቲሎም ኣብ ጉድጓድ ዘእትውዎም ብዙሓት እዮም ዘለዉ። ንእግዚኣብሔር ጥራሕ ስለ ዝኣመነ ኣንጻር እግዚኣብሔር ዝዓጠቐ ወታደር ኣበየናይ ሃገር ይርከብ እስኪ ሕሰቡ። ንእግዚኣብሔር ጥራሕ ዝኣመኑ እዩ። ኣየኖት ዲያቆናት እዮም ተቐቲሎም? መዓስ እዮም ተቐቲሎም? ኣበይ ከ እዮም ተቐቲሎም? ተጋሩ ብምዃኖም ጥራይ ድዩ? እዚ ሰብ እዚ ሕጂ ኣነ ዲያቆን እየ፣ ኣነ ቀሺ እየ እንተበለ፣ ኣብቲ ውሽጡ ሽጉጥ ብረት ሒዙ እንተተጸንሐ፣ እንተተቐትለስ እንታይ ኢኻ ትብሎ? እዚ ካህን እዩ? ካህን ድዩ? ዝተቐትለ ግን ኣሎ ድዩ ሕጂ? እዞም ዲያቆናት ትብሎም ዘለኻ ዕለት ክንደይ፣ ሰዓት ክንደይ፣ ኣበየናይ ቤተ ክርስቲያን፣ ናይ መን ወተሃደር እዮም ቀቲሎሞ? ብስእሊ ዝተጨበጠ፣ ብፕሩፍ ዝተጨበጠ ግን ኣይተቕርብን ኢኻን። ሓሳዊ ትግራዋይ ስለ ዝኾንካ ግን ሓሳዊ ኢለካ ኣለኹ ኣነ። ሓሳዊ መሲሕ ፍኖተ ኣበው ኢልካ ትሰብኽ፣ ብሃይማኖት ንብረት ናትካ ክትሽቅጥ፣ ብመዝሙር ክትሽቅጡ፣ ገንዘብ ክትእክቡ ዝተዓሰብኩም ዕሱባት ኣብ ውሽጥና ኣቲኹም ከኣ ሓለይቲ ናይ ሃይማኖት መሲልኩም ንህዝቢ ናዕቢ ክትፈጥሩ ዝተፈጠርኩም። ሕጂ እንታይ ትብል ከምቲ ንስኻ ትብሎ እኮ ኣነ ክዛረብ ኣይደልን እየ፣ ግን ኣብቲ መወዳእታ ዓለም፣ ኣብቲ መወዳእታ ዓለም ምልክታት ናይቲ ጥፍኣት ዓለም ኳዃት ስኽዳን ተኸዲኖም ናብ ከተማ ክኣትዉ እዮም። እቶም ኳዃት ዝበሃሉ ከምዚ እዮም፣ ኣቕሽሽቲ እዮም። እቶም ኣኽላባት ካብ በዓትታት ክኣትዉ እዮም። ኣኽላባት ዝበሃሉ ከምዚኦም ጸሊም ዝተኸድኑ እዮም። እዚኦም እዮም እቶም ምልክታት። እቲ ምልክታት ዝረአ ዘሎ ነዚኦም እዩ። ካብ በዓትታት ንሕና መነኮስ ኢና፣ ንሕና ቀሽሽቲ ኢና ኢሎም ኣትዉ። ኣበይ? ኣብቲ ህዝቢ ኣትዉ። እንታይ ክገብሩ? ፖለቲካ ክሰብኩ። መስቀል ግን ኣሎ ኣብዚ፣ ክዳን ግን ኣብዚ ኣሎ። ሓደ ካብቲ ምልክት ሰብ እዮም፣ ናይ ሰባት ክዳን ተኸዲኖም መስቀል ሒዞም እዮም ከኣ ዝሰብኩ እዩ ዝብለካ። ሓደ ካብኦም እዩ እዚ። ስለዚ እቶም ዲያቆናት ትብሎም ዘለኻ ዕለት ክንደይን ኣበይን መዓስ እዮም ተቐቢሮም፣ ብመን ከ እዮም ተቐቲሎም ግን መልሲ ጭብጢ ፕሩፍ ክተቕርበለይ በዚ ኣጋጣሚ ክሓተካ ደለ። ሓሳዊ ኢኻ ግን ካበይ ክተምጽኣለይ? ሓሳዊ መሲሕ። ቤት መቕደስ ኣምላኽ ይፈርስ ኣሎ፣ ገዳማትና ይፈርስ ኣሎ። ገዳም ቤት መቕደስ ናይ መን እያ ፈሪሳ? ገዳም ናይ መን እያ ፈሪሳ? እስኪ ብጭብጢ ኣምጻለይ። ዕለት ክንደይ ሰዓት ክንደይ እዩ ፈሪሱ? ኣበየናይ ቦታ? መን እዩ ከፍሪስዎ? መልሲ ንዓኻ ኣታ ሓሳዊ ካህን፣ ኣረሜን ናይ ትግራዋይ ካህን። ኣውያን ኣደታትና ይድፈራን ይዕመጻን ኣለዋ፣ ይቕተላ ኣለዋ። ጠያይት ከይውዱ ብኻራ ይቕተሉ ኣለዉ። ጠያይት ከይውድኦምስ ብኻራ ይቕተሉ ኣለዉ። ኣበይ ዘሎ ካህን እዩ እቱም ሰባት? ጥይት ደበዝሕ ካራ። ብሓንቲ ጥይት ሓደ ሰብ ዘይኮንካ 100 ሰብ ትቐትል። ራዩ ጠያይት ከይውድኦምሲ ይብሎም ካህን እኮ እዩ። ጠያይት ከይውድኦምሲ ብኻራ ይሓርዱ። ኣንስቲ ሓርዱ፣ ኣንስቲ ዕምፁ። መን እያ ተዓሚፃ? ሰይቲ መን ተዓሚፃ? ኣበየናይ ዓዲ? ጓል መን እያ ተሓሪዳ? መን እዩ ሓራዲኣ? ጠያይት ከይውድኦም ከዓ ብኻራ ሓርዱ። ካህን ናይ ቀሺ ፍኖተ ኣበው ዝበሃል ብዙሓት ፎሎወር ዘለዎ ናይ ሃይማኖት ዝሰብኽ እዩ። ናይ ሃይማኖት ዝሰብኽ ብድንግል ማርያም ብየሱስ ክርስቶስ እንዳበለ እዩ ዝሰብኽ። ንድንግል ማርያም ብመልሓሱ እዩ ዝፈልጣ፣ ብልቡ ግን ኣይፈልጣን እዩ። ንየሱስ ክርስቶስ ብመልሓሱ እዩ ዝሰብከሉ። ድኳኑ ከዕቢ ዝተለኣኸ ኣረሜን ናይ ማሕበር ትማሎ ትግራይ ሓሳዊ መሲሕካ እዩ። ስለዚ ሕጂ እውን ሕቶ ንዓኻ፣ እቶም ዝተዓመፃ ኣንስቲ፣ እቶም ጥይቶም ውሒድዎም ብኻራ ዝሓረዱ ወታደር ናይ መንን መዓስን ኣበይን ዕለት ክንደይን ኣቕርበለይ ፕሩፍ ዘሎ። ከይረኣኻ ትምስክር ሓሳዊ መሲሕ ኢለካ ኣለኹ ግን ንዓኻ። ሰብ ዝበልዖ ስኢኑ ቀጠልያ ቆጽሊ ንኽበልዕ ጥራይ መንገዲ ብዙሕ ሰዓታት ብእግሮም ይጓዓዙ ኣለዉ። ብረሃብ ብጥሜት ዝሞት ሰብ። ሰብ ዝበልዖ ስኢንዎ ናበይ እዮም ዝስደዱ? ህዝቢ ትግራይስ ናበይ እዩ ተሰዲዱ? ኣብ ትግራይ እዩ ዘሎ። ህዝቢ ትግራይ ኣብ ትግራይ እዩ ዘሎ። ንበረኻ ከዱ ኣለዉ፣ ብረሃብ ይሞቱ ኣለዉ። ኣበይ ርኢኻዮ? ካበይ ናበይ ዝኸዱ እዮም? ቆጽሊ እዮም ዝበልዑ ዘለዉ። እንታይ እዮም ክበልዑ? መዓስ እዮም? ኣየኖት እዮም? ንበረኻታት እዮም ዝጠፍኡ ዘለዉ። መዓስ? እስኪ ብጭብጢ ኣቕርበለይ፣ ቆጽሊ እንዳበልዑ ኣምጻለይ። እስኪ እቶም ኣብ ረሃብ ሞይቶም ትብሎም ዘለኻ ብቪድዮ ካሜራ ዝተሰነደ ኣምጻለይ። ሓሳዊ ካህን ትግራዋይ፣ ውጹ ካብቲ ቤተክርስትያን፣ ኣይተርክስዎ። ዘይረኣኹሞ ኣይትመስክሩ። ሓሳዊ መሲሕ ትግራዋይ ኢለካ ኣለኹ ግና። መዘምራን ንእግዚኣብሔር ከመስግኑ ልብሲ ገይሮም ብጃምላ ዝቕተሉ ሰባት ንሪኦን ንሰምዖን ኣለና። ኣበይ ኢኻ ርኢኻዮም ኢኻ ሰሚዕኻዮ ይብልኻ ኣለኩ ኣለኹ ኣነ ኸኣ። ብጃምላ ዝቕተሉ መዛምራን ኣበየናይ ቤተ ክርስቲያን ኢኻ ርኢኻዮም? መን ኢኸ ቀቲልዎም? እስኪ ኣቕርበለይ። ንሪኦን ንሰምዖን ኣለና። እቲ ድረኣኻዮ እስኪ ንዓና ኣቕርበልና፣ ኣንታ ሓሳዊ መሲሕ። ሕራይ እቲ ድሰማዕኻዮ። እቲ ድረኣኻዮ እስኪ ኣቕርበልና፣ እቶም መዛምራን ዝተቐትሉ። ኣበየናይ ቤተ ክርስቲያን ብናይ መን ወተሃደር እዮም ተቐቲሎም? መዓስን ዕለትን ኣበየናይ ዓድን? ኣምጻለይ፣ ኣቕርበለይ። እንተዘይኮነ ሓሳዊ መሲሕ ትግራዋይ ከምዚ ኸማኻ ንህዝብና ኣየዳናግሮን እዩ። ከምዚ ኸማኻ ኸኣ ንህዝብና ኣየታልሎን እዩ። እቶም ኣብኡ ፎሎው ትገብሩ፣ ኣብ ፍኖተ ኣበው ኢልኩም ትኣትዉ፣ እዞም መደናገርቲ ተጋሩ ብፍሪኦም ክተለልይዎም ኢኹም ዝብለና ፍረ ናይዚኦም እዩ። ተዃሉ እዮም ተኸዲኖም መፂኦም ዘለዉ፣ ቆፅሊ ኣባጊዕ ተኸዲኖም። ኣብ ውሽጥና ደይ ኣቕሽሽቲ ኣቕሽሽቲ፣ ደይ ፓስተራት ፓስተራት ዝለኣኾም ገለ ምልክታት ከምዚ እዩ። ዓዶም ዓይኖም ምስ ነቆረት ጥራዕ ጥራዕ ዝብሉ ኣለዉ። ሕጂ ንዓና እንታይ እዩ? መፍለጢ ኮይኑና ኣሎ። ስለዚ ሓሳዊ ካህን ትግራዋይ ኢለካ ኣለኹ ኣነ ኸኣ። ሓሳዊ፣ ለኽባጥ፣ ሎቕማጽ፣ መታለሊ፣ ደይረኣኻዮ ትምስክር። ኣይትፍረድ ከይትፍረድ። ንስኻ ክትፍረድ ዝግባእካ ንሰባት ግን ኣይትፍረድ። ኣየኖት እዮም እቶም ኣቕሽሽቲ ግን ኣምጻለይ እቶም መዛምራን። እዚ ብጣዕሚ ዘሕዝን ነገር እዩ። ኣብ ቅድሚ እግዚኣብሔር ዘተሓትት ነገር እዩ። ስለዚ ኣደታት ትግራይ ዝነብዖ ዘለዋ ንብዓት ናብ ሰማይ ዝንጸግ እምበር ኣብ መሬት ዝነጥብ ኣይኮነን። ኣዴታት ትግራይ ዝነብዖ ዘለዎ ንብዓት ናብ ሰማይ እምበር ናብ ምድሪ ዝንጸግ ኣይኮነን። እንታይ ደኣ? ናብ ምድሪ ዝንጸግ ኣይኮነን፣ ናብ ሰማይ ድኸሎ። ኣዴታት ትግራይ ኣበይ ኢኻ ርኢኻየን ክቕተላ? ኣዴታት ትግራይ ኣበይ ኢኻ ርኢኻየን ክነብዓ? እንታይ ስለ ዝኾና እየን ከ ዝነብዓ ዘለዋ? ኣዴታት ኣምሓሩ ደቀን ክርሸኑ ከለዉ ኣብ መደቀሲኦም ከ ርኢኻዮም ትፈልጥ ዶ? እዚአን ርኢኻየን ዶ ትፈልጥ? ብዛዕባ እዚአን ከ ተዛሪብካ ትፈልጥ ዶ? ብናፓል ዓድና ክናኸስ ከሎ ናብ ኤርትራ ናፓላት ናትካ ሽዱሽተ ሞርታር ክትኮስ ከሎ ከ ገበን ዓገብ ኢልካ ትፈልጥ ዶ? ብሕብሪ ዓይኒ ህዝቢ ኤርትራ ክስጎግ ከሎ ኸ ኣብ መገዲ እንዳመታን እንዳጠነሳን እንዳሓረሳን ክመጻ ከለዋ ኸ ዓገብ ኢልካ ትፈልጥ ዶ? ተኣረሜን ካህን ንስኸ ንሰማይ ኣይበጽሕን ዶ? ኣብ ሰማይ በጺሑስ መልሲ ከማን ተዋሂብዎ ኣሎ። ነቲ ኣረሜን ኣዴኻ፣ ነቲ ኣረሜን ኣቦኻ፣ ነቲ ኣረሜን ዝኾነ ምድሪ ኣቦታትካ ካብ ሰማይ ወሪዱሲ ድሮ መልእኽቲ እግዚኣብሔር ኣምላኽ ኢዱ ሰዲድልኩም ኣሎ። ብሰማይ እምበር ብምድሪ ኣይኮነን መጺእኩም ዘሎ። ባዕልኹም ኲናት ኣዊጅኩም፣ ባዕልኹም ከኣ ንወተሃደራት ብድቁሶም ከለኹም ቀቲልኩም። እዚኦም እዮም በል ሰማይ ዝዓረገ ናቶም። ንሰማይ ዓሪጉስ ንመሬት መጺኡ፣ ነቶም ዝቐተሉ ካብ ትሕቲ ካብ ልዕሊ መሬት ጠቕላላ ሓኺኹ ኣጥፊእዎም። ነቦታትካ ከኣ ብሰንኪ ናቶም ደም ናቶም ነጥሮም ኣሎ። ነቶም ህጻናት ብሰንኪ ናቶም ደም ነጥሮም ኣሎ። ስለዚ ኣታ ኣረሜን ካህን ንዖም ዳኣ ድዩ ትዛረበሎም? ኣታ ሓሳዊ ካህን እምበዓር ንሰማይ ስስቕ ኢሉ ዝኾነ ደም እዩ ድኸይድ። ደም ናይ መን ክኸይድ? እምበዓር ደም ስድራ ቤትካስ ናብኡ ክኸይድ እዩ። ደም በዓል ጸሃየ፣ ደም በዓል ስብሓት ነጋስ እምበዓር ንሰማይ ይኸይድ እዩ። ደም ናትኩም እሞ ናበይ ድኸይድ እንተኢልካኒ፣ ናብቶም ሕሰም ብድቁሶም ከለዉ ዝቐተልዎም ናቶም ንሰማይ በጺሑ ናብ ኣቦታትካ ተመሊሱ። ሽዑን ሽዑን ሓዊ ኮይኑ ኣቃጺልዎም። ሓዊ ኮይኑ ኣቃጽሎም። ደም ከኣ ነጥሮም ኣሎ ስድራኻ። ሕጂ ዝፈስስ ዘሎ ደም ከም ከልቢ ተዃዕዩ ዝተርፍ ዘይኮነ፣ ጸጉሮም እውን ከይተረፈ ቅድሚ እግዚኣብሔር ቁጹር ስለ ዝኾነ፣ ብኾንቶ ዝፈስስ ደም የለን። ጽባሕ ንግሆ እግዚኣብሔር ፍርዲ ክህብ እዩ። ኤርምያስ ግን ጽባሕ ንግሆስ እግዚኣብሔር ፍርዲ ክህብ እዩ። እግዚኣብሔር ፍርዲ ሂቡ ንዓኻ ክፈርደካ ምዃኑ ግን እመን። ትፍረድ ኢኻ። ኣብዚ ዘለኻዮ ካራባታ ናይ ቀሺ መስቀል ተኸዲንካ፣ ጸሊም ከዲንካ ኣብ ቤተ ክርስቲያን ኮይትካ ክትፍረደሉ ኢኻ ግን። ክትፍረደሉ ኢኻ። ንስኻ ኸኣ ኣይኮንካን። ኣይትፍረድ ከይትፍረድ እናተባሃልካ ትፈርድ መን ኢኻ? ኣበይ ርኢኻ ኢኻ ትፈርድ ዘለኻ? ኣበይ ውዒልካ ኢኻ ንስኻ? ኣብ ድሕሸካ ናይ ሓሶት ዓዲ ሰፊርካ። ኣረሜን ሓሳዊ ካህን። እከዮም ኣብ ቅድሚ እግዚኣብሔር ይብጻሕ ኢልዎ እዩ ነዞም ፍጥረታውያን ሰባት። ልክዕ ንዓኻ ፍጥረታዊ ሰብ ኢኻ። እከይ ናትካ ኣብ ቅድሜኻ በጺሑ ኣሎ። እከይ ናትካ ኸኣ እዩ። ኣረሜን ከ ኢኻ ንስኻ። ስም ናይ ካህን ሒዝካ ደይ ናይ ካህን ስራሕ ትሰርሕ፣ ደይ ናይ ልሳን ካህን ትዛረብካ። ኣባኹም እምበር ኣብ ካልእ ዓሌት የለን። ከምዚ ዓይነት ረሳሕ መልሓስ ዘለዎ፣ ከምዚ ዓይነት ሓሳዊ መልሓስ ዘለዎ ኣብ ካህን ናይ ዝኾነ ይኹን ዓለም የለን፣ ብዘይካ ኣብ ትግራዋይ። መልሓስኩም ረሳሕ፣ ግብርኹም ረሳሕ፣ ሓሰውቲ መታለልቲ ከኣ ንብለኩም ንሕና ኤርትራውያን ብፍላይ። ፍኖተ ኣበው ብዛዕባ ናይ ኤርትራ ትሰብኩ፣ ብዛዕባ ጳጳስ ንሄ ስለምንታይ ክእሰር ዘግብኦ፣ ሄ ስለምንታይ ከምዚ ፍኖተ ኣበው እንዳበልኩም ብመዝሙር ክትሸጡ፣ ንሰባት ክትእክቡ፣ ላይክ ሳብስክራይብ ክትብሉ፣ ኣቱም ነጋዶ ናይ ዩቱብ። ኣቱም ኣረሜን ኣብ ውሽጥና ኣቲኹም ለይትን ቀትርን ክተባላሽው፣ ለይትን ቀትርን ብኣኹም ድብከል ግን የለን። ተዃሉ መጽኹም ኣለዉ፣ ጸጉሪ ባጊዕ ተኸዲኖም ንስኹም እንዲኹም። ገና ከተተንፍሱ ከለኹም ንፈልጠኩም ንሕና። ገና። ኣብ ቅድሚ እግዚኣብሔር ከኣ ይበጽሕ ኣሎ። እግዚኣብሔር ይዕዘብ ኣሎ። ከምቲ ናይ ራሄል ንብዓት፣ ከምቲ ናይ ራሄል ድምጺ ኣብ ሰማያት ዝበጽሐ፣ ኣብ ራማ ዝተሰምዐ፣ ኣብ ዓለመ መላእኽቲ፣ ገና ናይዘን ኣደታት ንብዓት እዚኣተን፣ ናይዞም ህጻናት ብደሞም ዝጥመቑ ዘለዉ መሳኪን ህጻናት፣ ናቶም ንብዓትን ኣውያትን ኣብ ራማ ኣብ ዓለመ መላእኽቲ ይስማዕ ኣሎ። ግርም። ናይ 90,000 ህዝቢ ንብዓት ኤሪትራውያን፣ ናይ 90,000 ህዝቢ ምስ ደቀን ዝበኸየሉ፣ ካብ ራማ ደይኮነ፣ ካብቲ መሬት ናትኩም ናብ ሰማይ ከይዱ። ኣብ ሰማይ በጺሑ። ናይቶም ትማሊ 3,000 ኣብ ሓንቲ ለይቲ ቀቲልኩሞም ዝሓደርኩም፣ ልዕሊ 20,000፣ 30,000 ማሪኩም ዝቐተልኩሞም ኣምሓሩ ኣብ ሰማይ በጺሑ። ኣብ ሰማይ በጺሑ ድሮ ከኣ መልሲ ሂቡ። ሓደ ካባኹም ናትኩም እዩ። ኣውያት ናይዚኦም እዩ ኣብ ዓድኹም ሓዊ ዝእጎድ ዘሎ። ኣጎድቲ ሓዊ ከኣ ንስኹም ኢኹም፣ ኣታ ኣረሜን ካህን። ዙፋን እግዚኣብሔር ይንጸግ ኣሎ ንብዓቶም። ነዚ እንዳረኣና ዘሕዝን ነገር ግን፣ ነዚ እንዳሰማዕና፣ ነዚ እንዳረኣና ስቕ ኢልና ዘለና፣ ነዚ እንዳረኣና ኣጽቂጥና ዘለና፣ ልቢ ዘይገበርናሉ ዘለና፣ ነዚ ጉዳይ እዚ ግን እዝግዮ ዘይንብል ዘለና፣ ናብ እግዚኣብሔር ዘይንመጻሉ ዘለና ጉዳይ ግን፣ እዚ ኣብ ቅድሚ እግዚኣብሔር ንዓና እውን ዘሕትት እዩ። እዋእ፣ ግርም፣ ዝሕትት ምዃኑ እንድሕር ፈሊጥካ ደኣ፣ ናይዞም ብድቅሶም ከሎ ዝተቐትሉ ወተሃደራት ኣምሓሩ ደኣ ንምንታይ ደኣ እዝግዮ ደይበልካ? ናይቶም ደኣ ንምንታይ ደይሰበካ ደኣ ደይኣወጅካ? ናይቶም 90,000 ህዝብና ዝተሰጉ ደኣ ንምንታይ ደኣ ደይኣወጅካ? ናይቲ ብሞርታራት ናትኩም ዓድታትና ዘቃጸለ ደኣ እዝግዮ ደይበልካ ኣበይ ደኣ ነይርካ? ኣታ ሓሳዊ መሲሕ፣ ኣበይ ነይርካ ደኣ? ይሕትት እዩ፣ ወ ይሕትት ስለ ዝኾነ ዝተሓቲትኩምሉ እኮ። መስቀሎም ሕዲግኩም ኣቕሽሽትና ሰጒግኩም፣ ደቆም ሕዲግኩም ኣዴታትና ሰጒግኩም፣ ኣቦታቶም ሕዲግኩም ቆልዑ ሰጒግኩም። ኣቱም ኣረሜን ህዝቢ፣ እግዚኣብሔር ዝሰምዕ እንተኾይኑ ደኣ ደይ ንዓኹም ይቕድም ዝቐጽዕ። ብዘይናትኩም ረሃጽ ክትነብሩ ትደልዩ? ዘይናትኩም እንዳማትኩም ገዛ ክትሰፍሩ ትደልዩ? ኣብ ልእላዊ መሬት ናይ ዓዲ ሃገር ክትሰፍሩ፣ ኣብኡ ኮንኩም ከዓ ክትጭፍሩ ትደልዩ? ንስኹም እንዲኹም ደኣ መቕድም መቕጻዕቲ ዝወስደኩም። ስለዚ እንድሕር ትም ኢልካ ትርኢ ኮንኩም፣ ትም ኢልኩም እንዳረኣኹም ደኣ እሞ ይሕትተኩም ምዃኑ ደኣ ሕጂ እንዲኻ ፈሊጥካዮ። እቲ መልሲ ንዓኻ እዩ። ይሕትተኩም እዩ። እቶም ብድቅሱ እንከለዉ ዝቐተልኩሞም፣ እቶም ካብ ቤቶም ዝሰጎኩሞም ንጹሃን ኤሪትራውያን ይሕትተኩም እዩ ኣቕሽሽቲ ናይ ተጋሩ። ምኽንያቱ እዝግዮ ስለ ዘይበልኩም። ሃዋርያ ቅዱስ ያዕቆብ እንታይ እዩ ዝብለና? ነቲ እከይ እከይ ብምግባር ጥራይ ዘይኮነስ፣ ቅኑዕ ምዃኑ እንዳፈለጥካ እንተዘይጌርካዮ፣ ኣብ ቅድሚ እግዚኣብሔር ሓጢኣት ይኾነካ ይብለና። ንእከይ እከይ እንተዘይልና፣ ነቲ ሕማቕ ሕማቕ ጌርና፣ ሕማቕ ኢልና እንተዘይኮኒንና፣ ነቲ ጽቡቕ ጽቡቕ ምዃኑ ፈሊጥና እንተዘይሰሪሕና፣ ኣብ ቅድሚ እግዚኣብሔር ዘሕትት ሓጢኣት ምዃኑ መጽሓፍ ቅዱስ ብፍሩይ ፊደል ይገልጸልና። ግርም፣ መጽሓፍ ቅዱስ ንዓኻ ክፈርደካ ሕጂ። ንምንታይ እዩ ዝፈርደካ? እቲ ህከይ ዝግበር ኣብ ትግራይ እከይ ኢልካ ጎስጒስካ ኣይትፈልጥን ኢኻ። እቲ ጽቡቕ ዝግበር ኣብ ዓዲ ኣምሓራ ጽቡቕ ኢልካ ግን ኣይትፈልጥን ኢኻ። እቲ ጽቡቕ ዝግበር ኣብ ዓዲ ኦሮሞን ኣብ ኤሪትራን ግን ጽቡቕ ኢልካ ኣይትፈልጥን ኢኻ። ስለዚ እዚ ስለ ዘይገበርካ ንስኻ ሓሳዊ መሲሕ ኢኻ፣ ክትሕተትን ክትፍረድን ኢኻ። ስለዚ በዚ ቃልካ ክትፍረድ ኢኻ። ካህናት ክሕረዱ፣ መዘምራን ብጃምላ ክቕበሩ፣ ኣደታት ክቕተላ። ኣየኖት ካህናት እዮም ተሓሪዶም? መዓስ? መዛምራን ተቐቲሎም ኣበይ? መዓስ? ኣዴታት ክሕረዳ መዓስ? ኣበይ? መልሲ ነዚ ሓሳዊ መሲሕ። ሕቶ ማለተይ። ሕቶ ነዚ ሓሳዊ መሲሕ ካህን ናይ ትግራይ። ፍኖተ ኣበው ትበሃል። ፍኖተ ኣበው ትበሃሉ ሓሰውቲ መሳይሕ ኣብኡ ዘለኹም፣ ሓደ ኻ ንስኻ ስምካ ስለ ዘይፈልጦ እየ ንውልቂ ደይምጻኹ። ፍኖተ ኣበው ትበሃሉ ግን ማሕበር እንዲኹም። ሓሰውቲ መሲሕ ኢለኩም ኣለኹ። ንስኻ ኻ ሓሳዊ መራሒ መሲሕ ኢለካ ኣለኹ። ኣበየናይ ኢኻ ርኢኻዮም ኣቕሽሽቲ ክሕረዱ? ናይ እንዳመን ኣገልገልቲ ቤተ ክርስቲያን? ኣበየናይ እቶም መራሕቲ፣ እቶም ዲያቆናት ተቐቲሎም? እተን ኣዴታት ከ ኣበየን ተቐቲለን ተሓሪደን? ብረት ይኣይ ውሒድዎም ብኻራ ድሓርዱ። ሓሳዊ መሲሕ ግን ኣቕርቡ። ማለት ስድራ ቤት ክቕተሉ ክጸንቱ፣ ሰባት ኣዒንቶም ኣውጺኦም ኣካሎም ተቖሪጾም ክግደፉ። ኣይዕመጽን ስለ ዝበለት መሓውራ ብጠያይት ተሃሪማ ክቑረጹ። ኣበይ ኢኻ ክትዕመጽ ርኢኻያ? መን ኢኸ ንስጋዊ ርክብ ሓቲትዋ? ኣየናይ ወተሃደር ኢኸ ቆሪጽዋ? ብዕለት ክንደይ ኢኸ ተቖሪጻ? እዚ መመኽንያታ ናትኩም ብሽኮርያ ዝተቖርጻ ኣሕዋትኩም፣ ብገለ ባዕላትኩም ብፋስ ዝቖረጽኩመን ኣሕዋትኩም እየን እዚአን። ኣብ ትግራይ ዘይተነግረ እምበር ዘይተገብረ የለን። ጓል 2 ወርሒ ትጋሰስ እኮ ኢኹም ንስኹም። ኣቱም ኣረሜን ህዝቢ ኣይትሓፍሩን ዲኹም ከ? ኣቱም ኣረሜን መራሕቲ ሃይማኖት ኣይትሓፍሩን ዲኹም ከ? ኣብ ትግራይ ዘይተነግረ እምበር ዘይተገብረ ኣሎ ድዩ? ነዲኹም ካብ ኣዲኹም ትወልዱ እኮ ንስኹም ኢኹም። ካብ ሓብትኹም ትወልዱ እኮ ንስኹም ኢኹም ኣቱም ኣረሜን ህዝቢ። እግዚኣብሔር ድሓትት ተኾይኑ ዳ ነዚ እንዲ ድሓትት። ንመን እዩ ድሓትት? ጓል 2 ወርሒ እኮ ኢኹም ትጋሰሱ። ንቆልዓ ህፃን እኮ ንስኻትኩም ንሰበይትኩም ክልተ እግራ ትቆርጾ እኮ ናትኩም እኮ እዩ። ብፋስ ትቆርጾ፣ ብፋስ። ሓንቲ ኣደ ተሓዚት ወድኻ ቆራፂ ብፋስ ንስኹም እኮ ኢኹም። ደቂሶም ከለዉ ሰባት ብፋስ ትቆርጹ እኮ ንስኹም ኢኹም። ቀቲሉኒ፣ ጸሪፉኒ ኢልኩም እኮ ብፋስ ቆሪጽኩም ኣብ ጉድጓድ ትድርብዩ እኮ ንስኹም እኮ ኢኹም። ኣቱም ኣረሜን ካህናት ናይ ትግራይ ክፉእ ኢኹም ክንዲ ትግተሩ ትስተሩ፣ ክንዲ ትስተሩስ ትግተሩ። ንስኹም ደኣ እዝግዮ ደይትብልሉ ንህዝብኹም። መንፈስ ቅዱስ ዘይብሉ ሕብረተሰብ ዝሓዝኩም፣ ብስም ሃይማኖት ንስኻትኩም ከኣ ብሓሶት እንዳጠመቕኩም ሰይጣውንቲ ትወልዱ፣ ሰይጣውንቲ ተጠምቑ ኸኣ ኣረሜን ንስኻትኩም ኢኹም። ዝተቐትለት ብፋስ እንተዘይኮነት ብናትኩም ባዕልኹም እንተዘይኮንኩም ዝዓመፅኩማ ብፋስ ዝቆረፅኩማ እንተዘይኮንኩም ኣብቲ ናተይ ኣቲኻ ርእዮም ብፋስ ዝቆርፅዎ። ህዝብን ፖሊስን ትግራይ ኢልካ እቶ ኣታ ኣረሜን ካህን። ኣብ ትግራይ እንታይ ዘይተገብረ ነገር የለን። ኣብ ትግራይ ዘይተፈጸመ ነገር የለን። ጓል 2 ወርሒ ትጋሰስ ኣቦ፣ ጓል 10 ወርሒ ትጋሰስ ኣቦ፣ ነዲኻ ትጋሰስ ካብ ሓብትኻ ትወልድ ትግራዋይ ኢኻ። ነዚ ኢኻ ዓገብ ዘይበልካዮ፣ ነዚ ኢኻ ጸሎት ዘይገበርካሉ። ወዲ ንወዲ ኣብ ዓድኹም ጳጳስ ናትኩም ድፈረትም ኣረሜን ህዝቢ። ወዲ ንወዲ፣ ጓል ንጓል፣ ጳጳስ ናትኩም ምስ ሽጉጡ ድፈረመ፣ መራሒ ናትኩም ምስ ሽጉጡ ድፈረመ። ኣቱም ኣረሜን ካህን፣ ነዚ እኳ ዝድዮ ደይበልኩምሉ፣ ነዚ እኳ ሱባኤ ደይኣተኹምሉ፣ ተገምጢልኩም ጻድቃናት ኮንኩም ብዛዕባ ሃይማኖት ትሰብኩ። ሃይማኖት ዳ ንስኹም እንታይ ትፈልጥዎ? ሃይማኖት ዋናታት ኣለዎ። ጎይታ፣ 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 ኣደይ፣ ኣደይ ዝብለኒ፣ ኖ፣ ንድንግል ደፍቅር ኣይኮነን። ጎይታ፣ ጎይታ ስለ ዝብል እሱ ይኮነን ኢልኩም እዩ ጎይታ ኸኣ ቀደም። ብኣፍኩም ኣይኮንኩም ንስኻትኩም። ፍርሃት እግዚኣብሔር የለን። ከመይ ጌርኩም ደቂ እግዚኣብሔር ክትኮኑ? ኣኽብሮት እግዚኣብሔር የለን። ከመይ ጌርኩም ናይ እግዚኣብሔር ሰብ ክትኮኑ? ፈሪሃ እግዚኣብሔር የብልኩም፣ ናይ እግዚኣብሔር ሰብ ከኣ ኣይትኾኑ። ፍቕሪ እግዚኣብሔር የብልኩም፣ ደቂ ፍቕሪ እግዚኣብሔር ከኣ ኣይትኾኑን ኢኹም። ስለዚ ንስኻ ሓደ ካብቲ ምልክታት ትገብሮ ዘለኻ፣ ኣበይ እዮም ተቐቲሎም ሕቶ እዩ ጥራይ ዘምጻልካ። ብቪድዮ ዝተሰነየ ምጻለይ። መን ቀሺ እዩ ተቐቲሉ? መን እዩ ቀቲልዎ? ዕለት ክንደይ? ሰዓት ክንደይ? ኣይረኣኽዎን ኢሎሞ ከይትብል ግን ካህን ዘይረኣየ ኣይምስክርን እዩ። ሓሳዊ መሲሕ። ገዳማውያን ክድፈሩ፣ ገዳም ክፈርስ፣ ቤተ መቕደስ ክፈርስ፣ ንኣምላኽ ስለ ዘመስገኑ ጥራይ። ገዳም ደፍረሰ መን እዩ? ኣብ ዘመነ ትግራይ ገዳማት ዋልድባ ደፍረስኩም ንስኹም። ናይ 100 ዓመት ዘሎ ገዳማት ደፍረስኩም ንስኹም። ኣብ ገዳም ዘለዉ ሰብ ብጫ ክዳን ዝኣሰርኩም ንስኹም። ናይ እንዳ መን ገዳም እዩ ፈሪስኩም? ዘየቕሽሽቲ ጳጳሳት ኣብ ገዳማት ኣለና ኢልኩም ኣቦታትኩም ናይ ሓሶት መስቀል ሒዞም ዝኸዱ ኣብቲ ገዳም ንሶም፣ ኣብኡ ዝተሓብእሉ ንሶም፣ ደርኮስዎ ንሳቶም፣ ደድፈርዎ ንሳቶም። ኣቱም ኣረሜን ኣይትሓፍሩን ዲኹም ከቱም ተጋሩ? ኣታ ካህን ዲኻ ከ ንምዃን? ኣይትፈልጦን ዲኻ ታሪኽካ? ታሪኽካ ፈትሽ፣ ታሪኽካ ፈትሽ። ፍኖተ ኣበው ትበሃል ናይ ሓሶት ካህን። ገዳም መን እዩ ደርኩሶ? ትግራዋይ እዩ። ሕተቶም ኩሎም ኣቕሽሽቲ ኣቦታትካ ኮይኖም ዘለዉ። ጸሊም ክዳን ተኸዲኖም ኩሎም እዞም መራሕቲ ናይ ትግራይ ኣብ ገዳም እዮም ነቲ ገዳም ከርክስዎ ተታሒዞም። ደይ ኣቕሽሽቲ ኣቕሽሽቲ ኢሎም ከኣ ኣብቲ ቤተክርስትያን ክቕድሱ ዝጸንሑ። ከምዚ ከማኻ ማለት እዩ። ኣውፂኦም ካብ መቕደስ ኣውፂኦም ክሓርድዎም። እዚ ነገር እዚ መዓስ እዮም ካብ መቕደስ ኣውፂኦም ሓሪዶሞም? ሕቶ ንዓኻ እዩ። ኣምፃዮም ብግብሪ ግን ክተምፅኦም ኣለካ። እቲ ሓሳዊ መሲሕ ፍኖተ ኣበው ትበሃል ዘለኻ መደናገሪ። ክንርኢ እኮ ኣለና። ብእውነት ናብ እግዚኣብሔር እግዚኦ ዘብል ነገር እዩ። ሓደ ሰብ በጋጣሚ ሓደ ግዜ ቅድሚ ዝተወሰነ እዋን እዩ ዓዱን ዕድምኡን ዓዱን ብዘይምጥቃስ ማለት እየ። ኣብቲ ናቱ ዓዲ፣ ኣብቲ ዝነበሮ ሓንቲ ንእሽቶ ቁሸት እዩ ነይሩ፣ ኣብ ኤርትራ እዩ። በቲ ኣብ ደገ ዝነብሩ ሰባት ብዙሕ ገንዘብ ክሰድሉ ምስ ጀመሩ ነቲ ከባቢ ኣብኡ ነቶም ደቂ ዓዲ፣ እቲ ሰብ ዘይፈልጦ ገንዘብ ርእዩ ፊዕፊዕ ክብል ጀሚሩ። ኣብ ንሓድሕዱ ክነዓዓቕ ጀሚሩ። ዓመፅ በዚሑ። ኣብ ልዕሊ እግዚኣብሔር ከይተረፈ ትዕቢት በፂሑ። ረዩ። እዚ ዝብሎ ዘሎ ኣብ ኤሪትራ ሓደ ኤሪትራዊ እዩ። ረዩ። እቲ ኣረሜንነት ሓዝዎ ተሓሰብ። ኣብ ኤሪትራ ሲ ስድራ ቤት ገንዘቦም ዝሰደድሎም እቲ ዓድታት ሲ ንእግዚኣብሔር ረሲዖሞ። እግዚኣብሔር ሰዓት 6 ተሲኡ ጸሎት ደዓን ዝገብር ህዝቢ እኮ ኤርትራ። ንገንዘብ ሎሚ ይኮነን ዝፈልጦ ኤርትራዊ። ብገንዘብ ንፈጣሪኡ ዝርስዕ ትግራዋይ እምበር ኤርትራዊ ይኮነን። ብገንዘብ ንፈጣሪኡ ንህዝቡን ዝርስዕ ካልእ ሃይማኖት ዘተኣታቶ ሕብረተሰብ ህዝቢ ትግራይ እምበር ህዝቢ ኤርትራ ኣይኮነን። ስለዚ ስጋዕ ብእግዚኣብሔር ዘቐይም ዝገብር ገንዘብ ከ ኣየናይ ገንዘብ እዩ ኮይኑ? እቲ ዝበለኒ ዝብል ዘሎ ኣብ ኤርትራ እዩ። ስምዕዎ ሕጂ እንታይ ይብል ዘሎ። ሰብ እዚ ነቶም ዓበይቲ ዓዲ ሓደ ነገር ተዛሪብዎ። ብኣካል ዝበለን ዘዕለለን እየ ዝነግረኩም ዘለኹ። እግዚኣብሔር መዓቱ ክጅምር ከውርድ እንተ ደኣ ኮይኑ፣ በዛ ዓዲ እዚኣ ብኣና እዩ ክጅምር እሞ፣ ስለዚ እቶም ለባማት ዘበልኩም ካብዚ ነገር እዚ ዝረሓቕኩም ስድራኹም ስድራናን ሒዝና ንውፃእ ብምባል ንሱ ስድርኡ ሒዙ ካብቲ ዓዲ ወፂኡ። እዩ። እግዚኣብሔር እዚ ክጅምር እንድሕር ኮይኑ፣ መምክን ንስኻ ትኸውን ከምኡ ኢልካ። ኤርትራዊ ከምኡ ኣይብልን እዩ። ኣብ ኤሪትራ መዓት ኣይወርድን እዩ። ናይ መዓት ህዝቢ ኸ ኣይኮነን። ናይ መርገም ህዝቢ ኸ ኣይኮነን። ናይ ትዕቢት ህዝቢ ኸ ኣይኮነን። ፈሪሃ እግዚኣብሔር ዘሎ ህዝቢ እዩ። ናይ ቅዱስ ቦታ ዝኾነ ህዝቢ እዩ። ካብዛ ዓዲ መዓት ክወርደልና እዩ። ንስኻትኩም ገንዘብ ኣብ ሓደ ጣውላ 100,000 ብር ገዲፍኩም ትኸዱ። ሓደ ትራፊክ እንድሕር ቀፂዕዎም ከም በዓል ጓል መለስ 100,000 ገዲፎም ይኸዱ። ከም በዓል ኣብርሃም ገብረ መድህን ትራፊክ እንተፀኒሕዎም 200,000 ገዲፎም ይኸዱ። ንገንዘብ ዘይፈልጥዎ፣ ብገንዘብ ጥራይ ዝሕይሉ፣ ብገንዘብ ጥራሕ ምሁራን፣ ብገንዘብ ጥራሕ ፈላጣት ዝመስሎም ኣብ ዓድኻ ኣብ ትግራይ፣ ኣብ ኤሪትራ ኣይኮነን እዚ። ኣታ ሓሳዊ ካህን፣ ኣታ ሓሳዊ መሲሕ ፍኖተ ህይወት ዲኻ ፍኖተ ኣበው ትበሃል ሓሳዊ፣ ኣብ ኤሪትራ ከምዚ የለን። እስኻ ኣብ ዓድኻ እዩ፣ ኣብ ዓድኻ ኸዓ መዓት ወሪዱ ኣሎ። ናትካ ስለ ዝኾነ ንዓኻ ኸዓ ብስምካ ኣይተላለየና፣ ብስምካ ኣይትፀውዓና። ሓሳዊ መሲሕ። ካሊእ ዓዲ ቀይሩ። ስለዚ እንታይ ክብል ስለ ዝደለኹ እየ፣ እዚ ነገር እዚ ክፍፀም ከሎ እንዳረኣና፣ ፅባሕ ንጎ እንታይ ከም ዝመፅእ እንተ ደኣ ዘይነንብቦ ኮይንና፣ እዚ ብእውነት ንዓና እውን መከራ ክመፀና እዩ። ብግዜ ኖህ እኮ፣ ኖህ እቲ ሰባኺ ፅድቂ እዚ ሕጂ መከራ ክመፀና እዩ ዝብሎ ዘሎ ሕጂ ነቲ ኤርትራዊ ምናልባት ኣስፍሕ ኣቢልኩም ክትርድኦ፣ ኣብ ኤሪትራ እዩ እዚ ብእግዚኣብሔር ክወርዶ ዝደሊ ዘሎ ትምኒት ናይዚ ትግራዋይ ቀሺ፣ ናይዚ ትግራዋይ ቀሺ ትምኒት እዩ። ኣብ ኤሪትራ ዝወርድ ዘሎ መዓት እዩ ዝብል ዘሎ ሕጂ። እቲ መዓት ናብ ኤሪትራ ክወርድ ዝምነዮ እዩ ዘሎ። ካህን ናይ ትግራይ ኣይኮነን መዓት ከውርድ፣ ኣብ እምኒ ዘላ ዕንቅፎ እምኒ ከልዕል ኣይክእልን እዩ። ካብ መዓት ከውርድ ዝትረፍ ዓቕሚ የብሉን። ምኽንያቱ ብቕንዕና ስለ ዘይሰርሕ። እንታይ እዩ ዝብል ዘሎ ሕጂ? እዚ መዓት እዚ ዝወርድ ዘሎ ኣበየናይ እቲ ዝወርድ ዘሎ መዓት? ኣብ ቅዱስ ሃገር ድዩ መዓት ዝወርድ ዘሎ? ኣበይ መዓት ዝወርድ ዘሎ? ክሓተካ እየ ንዓኻ እንታ መሲሕ ሓሳዊ ፍኖተ ኣበው። እዚ መዓት እዚ ኣብ ኣዴኻን ኣብ ኣቦኻን እዩ ዝወርድ ዘሎ። ኣቦኻን ኣዴኻን እዮም ከዓ ፀጊቦም ፊዕ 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 ናይ 28 ዓመት ዝሰረቕዎ ገንዘብ ካብ ኤሪትራውያን፣ ካብ ኣምሓሩ፣ ካብ ኦሮሞ ዝጎበትዎ ፊዕ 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 ሰማይ ጠቀስ ፐላሶ ክሰርሑ ወዲ ንወዲ ኣመሪዖም፣ ጓል ንጓል ኣመሪዖም። እዚ ፅጋብ እዚ ከዓ ኣብ ርእስኹም ስለ ዝሰርነቐኩም በቲ ላዕላይ ሰማይ ከዓ ሓዊ ተኻዒብኩም። ስለዚ ንስኻ ኢኻ፣ ንዓኻ እዩ። እቲ ንሳቶም በቲ ሰባት ዝገብርዎ ዝነበሩ ሓጢኣት ነፍሱ ዕለት ዕለት ክትስቀ ኮላ ናይ እግዚኣብሔር መድሓን ክነግሮምን እግዚኣብሔር ከድሕነና ንዑ ናብዚ ክብሎም ከሎ ናብ ፀድቂ ክመልሶም ከሎ ንሳቶም ግን የላግፁን ይስሕቁን ይሰትዩን ኣብ ሓጢኣት ይነብሩ ነይሮም። ልክዕ እዚኦም ተጋሩ ኣብ 28 ዓመት እዚ ኩሉ ህዝቢ ትግራይ እንዳጠመየ፣ እዚ ኩሉ ኣደ ትግራወይቲ ኮቦ እንዳሸጠት፣ እዚ ኩሉ ኣደ ትግራወይቲ ሳሙና ስኢና ብድኽነት እንዳመተት፣ እቶም ኢሊት ናይ ዓድዋ ነዚ ዝለኣኽዎን እዚ ናቶም ቀሺ ዝኾነን ሰማይ ጠቀስ ፖላሶ እንዳሰርሑ ማይ ናይ ሰሓ ተዘይኮይኑ ማይ ናይ መሬት ዘይሰትዩ ማለት ብሓፂሩ ኣብ ገዝኦም ዒላ ቀዲሖም ዘይሰትዩ፣ ኣብ ገዝኦም ፋኛትራ ንህዝቢ ትግራይ ዘስትዩ እዚኦም እዮም። ነዚ ፅጋብ እዚ ሰርኒቕዎ ፊዕ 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 ዝብሎም ዘሎ ንዕኦም እዩ። ንሕና ንእሽቶ ቁራስ እንተላ ምስ ጎረቤትና፣ ምስ ሓውና፣ ምስ ኣዴና፣ ምስ ኣሞና፣ ምስ ሓትነና ተማቒልና ንበልዕ ሕብረተሰብ ኤሪትራ ንበሃል። ኣብ ሓደ ቁራዕ ዝበሰልና ብፍቕሪ፣ ብሓድነት፣ ብሰላም፣ ብቕሳነት ንነብረላ ሃገር ከዓ ሃገረ ኤሪትራ ትበሃል። መንግስትና ከዓ መንግስቲ ኤሪትራ ይበሃል። ፕሬዚደንትና ፕሬዚደንት ሃገረ ኤሪትራ ፕሬዚደንት ኢሳያስ ኣፈወርቂ ይበሃል። ስለዚ ናይ መን ኢኻ ትዛረብ ዘለኻ? ልዕሊኦም ዝነበረ ዘንጠልጠለ ደመና 40 ለይትን 40 መዓልትን ብዘይምቁራፅ ማይ ሃሪሙ ከም ዘጥፍኦም ገና ይርእይዎን ነይሮም። ቅንዕ ኢሎም ናብ ሰማይ ኣይጥምቱን ነይሮም። ነቲ ሰባኺ ፅድቂ ዝነበረ ኖህ ግን ንዑ የባጭውሉ ነይሮም፣ ንዑ ይቕልድሉ ነይሮም። ሰዶምን ጎመራን እውን እንተኾነ ብዛዕባ እቲ ብናቶም ሓጢኣት ዝስቀ ዝነበረ ሎጥ ብዛዕባኡ ይስሕቁ፣ ንዕኡ የፈራርሑ፣ ኣንታ ስደተኛ እንዳበሉ የባጭዉ ደኣ ነይሮም እምበር ብዛዕባ ናብ እግዚኣብሔር ንኽምለሱ ብዛዕባ እቲ ሰባኺ ፅድቂ ምዃኑ ዝዛረቡ ዝነበረ ናይ መንፈሳዊ ቃል ንዕኡ ኣየስተብህሉን ነይሮም። ኣብ ልዕሊኦም ኣንጠልጢሉ ዝነበረ ሓውን ዲንን ግን ኣየስተብህሉን ነይሮም። ብርግፅ ህዝቢ ትግራይ ወይ ከዓ መሪሕነት ትግራይ ኣብ ልዕሊኦም ኣንጠልጢሉ ዝነበረ ሓዊ፣ ወፅዓ ናይ ሕብረተሰብ ኢትዮጵያ፣ ወፅዓ ናይ ሕብረተሰብ ጎረባብቲ ሶማል፣ ወፅዓ ናይ ሕብረተሰብ ህዝቢ ኤርትራ ጎረባብቲ፣ ነዚ ኣብ ልዕሊኡ ዘሎ ሓንቲ መዓልቲ ካብ መዓልቲ ደም ናይ ሶማላውያን ንላዕሊ ከም ዝመፅእ ዘይኣምን ትግራዋይ፣ ሓንቲ መዓልቲ ካብ መዓልቲ ደም ኤሪትራውያን ንሰማይ ከም ዘይዓርግ፣ ደም ኢትዮጵያውያን ንሰማይ ከም ዘይዓርግ ዘይፈልጥ ጉጅለ ዓድዋ ኣቦኻ፣ ንስኻ፣ ንስኻ መራሒኻ ሓንቲ መዓልቲ ደይ ትፈልጡ፣ ደይ ከይተረዳእኩም ኮ እንታይ ኮንኩም? ልክዕ ከምዛ ናይ ሰዶምን ጎሞራን ብሓዊ ተቓጺልኩም። ሶ፣ እዚ ትገልጾ ዘለኻ ንዓኻን ነቦኻን ነዴኻን እዩ። ኣእምሮ ስለ እንተትህልወኩም፣ ምስ ጎረቤት ተፋቒርኩም ምነበርኩም፣ ምስ ጎረቤት ሰላም ምገበርኩም፣ ዝሰራሕኹሞ ምበላዕኹም፣ ዝዘራእኹሞ ኸኣ ምዓጸድኩም። ንስኹም ግን ኣረሜን ናይ ኣረሜንነት እዩ። ኩሉ ኣብ ዘመንኩም፣ ኣብ ዘመነ ትግራይ፣ ኣብ ናይ ኖህ ዝኸፍእ ኣብ ህዝቢ ትግራይ ተኻይዱ፣ ብህዝቢ ትግራይ ተፈጺሙ። ኣምሓራ መሬቶም ተዘሚቶም፣ ኣምሓራ ተሓሪዶም ተቐቲሎም፣ ኦሮሞ ተሓሪዶም ሓደ እግሮም ሓደ ኢዶም ተቐቲሎም። ኣብ መዓልቲ 700 ሰብ ይቕተሉ ነይሮም ኣብ ኦሮሞ። ሓንቲ መዓልቲ እዚ ካህን እዚ ተዛሪቡ ይፈልጥ? ሽዑ ስሕቕ እዩ ነይሩ። ገይ ክፍረም ከሎ ሓንቲ መዓልቲ ዓገብ ኢሉ ይፈልጥ? እዚ ሕጂ ማህተም ዘሎ ናይ ዩኑስ ኣር መሸማዕ ዝበልዕ ዘሎ እኮ ብገይ ዝተፈረመ እኮ እዩ ዝበልዕ ዘሎ። እታ ኢሉሚናቲ ዝኾነት ናይ ዓለም ህብብቲ ኣክተር ብጽላል ክቕበልዋ ከለዉ መራሕቲ ሃይማኖት ናይ ትግራይ ኣበይ ነይርካ በልዎ። እዚ ኢሉሚናቲ ሰይጣን ትኣምን እየ ድብለኩም ዘለኹ። እታ ኣክተር ኢሉሚናቲ ሰይጣን ትኣምን ብጽላል ሃይማኖት ናይ ትግራይ እዮም ተቐቢሎማ። ኣበይ ነይርካ ሽዑ? ንስኻ ኢኻ በል ብሓዊ ትቃጸል። ኣቦታትካ እዮም፣ እዚ ኸኣ ብስምካ ኢኻ ትጽውዕ ዘለኻ። ብኸመይ ሕሱር መከራን ካብ እግዚኣብሔር መዓት ወሪዱ ሰብ ክከላኸሎ ዘይክእል ጥፍኣት ኣብ ልዕሊኦም ወሪዱ ከም ዘጥፍኦም፣ ነታ ቀዳመይቲ ዓለም ብማይ ኣይሂ ከም ዘጥፍኣ ግን ኩልና ንፈልጥ ኢና። መጽሓፍ ቅዱስ ብግልጺ ኣሎ። ኣነ ግን ሎማዓንቲ ብጣዕሚ ዘሕዘነኒ ነገር ስለ ክልተ ነገር እዩ። መጀመርታ በዚ ዝግበር ዘሎ ጭፍጨፋ፣ በዛ ናይዛ ሓፍትና ሞናሊዛ ወሪድዋ ዘሎ ጸገም ዝሕጎሱ ሰባት ደስ ዝብሎም ብምርኣይ፣ ስለዚ ነገር እዚ ብጣዕሚ ሓዚነ። ጽባሕ ንጎ እንታይ ከም ዝወርድ፣ ጽባሕ ንጎ እንታይ ከም ዝመጽእ ንነብሶም ዝሓዙላ ዘይብሎም። ኣደ ዘላቶም፣ ሓፍቲ ዘላቶም፣ ሰበይቲ ዘላቶም፣ ጓል ዘላቶም ማለት እዩ። ሰብ ምናልባት ሓፍቲ ዘይትህልዎ ትኽእል እያ፣ ሰበይቲ ዘይክትህልዎ ትኽእል እያ፣ ጓል ዘይክትህልዎ ትኽእል እያ፣ ኣደ ግን ናይ ግድን ኣላቶ። ብውሕዱ ኣብዘን ደቂ ኣንስትዮ ዝወርድ ዘሎ ነገር ኣብ ኣዱ ዓቂኑ ክፍትኖ ኣይክእልን ትምረት። ራይ፣ እዚ ዝብሎ ዘሎ እንታይ እዩ? ኣነ ሓንቲ ነገር ደልየ፣ ኣብዛ ጓል ዝተፈጸመ እዩ ዝብል ዘሎ። ሕጂ ሓድሽ ነገር ዝተፈጸመ፣ በዚኣ ዝተሓጎሰ፣ በዚኣ ዝተሓጎሰ ሰይጣን ትግራዋይ ጥራይ ድሕጎስ። ብዝኾነ ክፉእ ሰይጣን ትግራዋይ ጥራይ ድሕጎስ። እዚ ምቑራጽ ኣብ ትግራይ 30 ዓመት ወሲዱ እዩ። ተደልዩ ኣብቲ ዩቱብ ናይ ትግራይ ኣትዩ ክሪኦ ይኽእል እዩ። ኣብቲ እንዳቦ እግሮም ብፋስ ተቖርጹ፣ ኢዶም ብፋስ ተቖርጹ። ሰይቲ ሓዳር፣ ሰይቲ ሓዳር፣ 120 ኣንስቲ ሓዳር ሓደ ኣመሓዳሪ ናይ ዓዲ ክጋሰሰን ከሎ ብ6000 ብር መቕጻዕቲ ጥራይ ሓራ ወጺኡ። ኣብዚ ዘሎ ምንዝርና፣ የመስግነኪ ጓል ሃይለ መጀመርያ፣ ኣብዚ ዘሎ ምንዝርና ዓገብ ኢሉ ይፈልጥ ዶ እዚ? ብዛዕባ እዛ ጓል እዚኣ ዝተሓጎሰ፣ ሕጂ ድያ ተቖሪጻ ዘላ? በዓል ሚሚ ዶ ሚሞ ዝበሃላ ከይድካ ሕተተን። እታ ጓል ክልተ ወርሒ ዝተዓመጸት ከይድካ ሕተታ። ክንደይ ዝተቐትላ ኣዴታት ተጋሩ ከ ኣለዋ። ደቀን ዝተዳፈርወን፣ ኣሕዋተን ዘውለድወን፣ ኣብኡ ኣለዉ ኣብቲ መዓስከር ናይ ኣዲስ ኣበባን ናይ መን ኢኻ ትብሉ። ስለዚ ንስኻትኩም ናይ ሰይጣን ኢሉሚናቲ ዘለኩም፣ ብዛዕባ ፈሪሃ እግዚኣብሔር ትፈልጡ ዲኹም? ቢዮንሲ፣ ቢዮንሲ ተፈስህ ነፍሲ፣ ቢዮንሲ፣ ቢዮንሲ ተፈስህ ነፍሲ፣ ሓቂ ጓል ሃይለ። እዚ ከምዚ ኢልኩም ተቐበልኩማ፣ ሰይጣን ተምልኽ እኳ ኢኹም፣ ብጽላል ናይ ቤተክርስትያን ተቐቢልኩማ፣ ኣታ ኣረሜን። ነዚ ከስተማቕር፣ ነዚ ከስተውዕል ኣይክእልን ሰብ። እዚ ከምቲ ንጉስ ዳዊት እንታይ ይብለና? ሰብ ብፍጥረቱ ክቡር ሰብ፣ ክቡር ክነሱ፣ በተሓሳስብኡ ግን ንእንስሳ መሰለ። ልክዕ ነዞም ፍጥረታውያን ዝገብርዎ ዘለዉ ኣብቲ ዓዲ፣ እዞም ልክዕ እዞም ፍጥረታውያን ዝብሎም ዘሎ፣ ሓደ ፍጥረታዊ ክንስኻ ብስም ሃይማኖት ተቐቢእኻ፣ ብስም ሃይማኖት ከኣ እስኻ ጥዑም መልሓስ ያይ ክትዛረብ ሃይማኖታዊ ክትመስል፣ ፍጥረታውያን ሰብ ኢልካ ከኣ ትፈርድ እስኻ። ፍጥረታዊ ሰብ ኢኻ፣ ግን ናይ ሰብ ፍጡር ዘይብልካ እዩ። ናይ ኣተሓሳስባ ፍጡር ዘይብልካ እዩ። ኣብ ዓይንኻ ደሎ በሰር ዘይትርኢ ኣረሜን መሲሕ ኢለካ ኣለኹ ኣነኻ። ኣረሜን መሲሕ፣ ንስኻ ንምንታይ ኣምጺኻያ እዛ ክልተ እግራ ዝተቖረጸት ትብል ዘለኻ? ደንጋጺ መስለካ? ወይ ኣቦኻ ቆሪጽዋ ኸውን፣ ወይ ሓብትኻ ቆሪጻታ ትኸውን፣ ወይ ኣዴኻ ቆሪጻታ ትኸውን። ዋላ ሽኮርያ እውን ቆሪጽዋ ኸውን። ንምንታይ ኢኻ ግን ንስኻ ደንጊጽካላ ዘለኻ? እታ ቅድሚኣ ዝተቖረጸት ኣበይ ደኣ ኣላ? በዓል ሚሚ ዶ በዓል ገለ ዝበሃላ ክልተ እግረን ሰብኡተን ዝቖረጽወን፣ ኣዴታተን ዘውለድወን፣ ኣሕዋቶም ዘውለድወን ኣበይ ደኣ? ቢዮንሲ፣ ቢዮንሲ ተፈስህ ነፍሲ ኢሉ ኣቦኻ ካህን ክቕበላ ከሎ ንሓንቲ ሰይጣን ተምልኽ ደኣ ኣበይ ነይርካ እስኻ? ስለዚ ንስኻ ፍጥረታውያን ዝበሃል ፍጥረታዊ ኢኻ፣ ንስኻ ግን ናይ ፍጡር ኣተሓሳስባ ዘይብልካ ኣረሜን ካህን ኢለካ ኣለኹ። ፍጥረታውያን ኣካላት ዝፈጽምዎ ዘለዉ ጭካነ ኣብዚ ናይ ስደት ቦታ ኮይኑ እውን ነቶም ናይ ፍጥረታውያን ሰባት ድጋፍን ግብርን ድጋፍ ዝህብን ሞራል ዝህብን ብኡ ዝሕጎስ ፈንጠዝያ ዝገብርን ሰብ ምህላው፣ እዚ እቲ ናይ ሓጢኣትና መስፈር ክሳብ ፈንጠዝያ ዝገብሩ በዓል መን ኢኻ ርኢኻ? ኣበየናይ ቤት እዩ ፈንጠዝያ ተገይሩ? ኣይኮነን ሰብ ተቆሪጹ ፈንጠዝያ ዝገብር ሰብ፣ ኣይኮነን ዶ ተሓጒሱ ፈንጠዝያ ዝገብረሉ ሰብ ከማን ኣይትረክብን ኢኻ ኣብዚ ዘመን ዘለናዮ። ከም ንስኻትኩም ግብርኹም፣ ንስኻትኩም መራሕቲ ሃይማኖት ኢልኩም ንዓኹም ወዲ ከማኹም ንዓለም ትልክምዋ ዘለኹም፣ ኣብ ቤተ ክርስቲያን ቅዱስ ቦታ ሰፊርኩም ናይ ቅድስና ገዲፍኩም ናይ ርኽሰት ትሰብኩ ኣረሜን ንስኻትኩም ዘምጻኹም ሕማም ካብ ሰማይ ዝወረደ ንስኹም ሕጂ እንታይ ክትገብሩ? ንስኻትኩም ትፍስሕሉ። ከመይ ጌርና ክንፍስሓሎም? መን እዩ ከተፈሲሑ ሰብ ተቆሪጹ ኢሉ፣ ሰብ መይቱ ኢሉ ዝፍሳሕ ኢሉ? እዛ ሰብ እዚኣ ከ መን እዩ ቆሪጽዋ? ኣበየናይ እያ ተቆሪጻ? ቆራጺኣ ኣይትፈልጦ። መዓስ እያ ተቆሪጻ ኣይትፈልጥ። ተቆሪጻ ድያ ኣይተቆረጸትን ትፈልጥ። ብኸመይ ዓመተ ምህረት እያ ተቆሪጻ ኣይትፈልጥ። ደንጋጺ ንስኻ በኻይናታ። እወ፣ ንዩቱብካ ከተዕቢ ኢልካ ድመጻኻ ኢኻ። እንተ ኣረሜን ግን መዓልትኻ ስለ ዝኣኸለት ሓሳዊ መሲሕ ፍኖተ ኣበው ኢለካ ኣለኹ። ኩላኻ ኤርትራዊ ዘለኻ ካብቲ ናቱ ሳብስክራይብ ውጻእ። ኣማን ዋላ ኩን ካልእ እምነትካ ኣማዕብል። ውጹ ካብቲ ፍኖተ ኣበው ዝበሃሉ። እዞም ኣረሜን ተጋሩ ቆርበት ናይ ኤሪትራ ተኸዲኖም፣ ቆርበት ኣባጊዕ ተኸዲኖም ኣብ ልዕሌና ዝእውጅዎ ዘሎ ኲናት እዩ። እንታይ ናይ መጨረሻ እንታይ እዩ ከም ዝብል ከኣ ስምዕዎ ኢኹም። እቲ ዘሕዝነኩም። እምበር ጽባሕ ንጎ ካብ እግዚኣብሔር ዋጋ ከም ዘሎ ክንፈልጥ ክንክእል ኣለና። ስለዚ ዝኸበርኩም ናይ እግዚኣብሔር ቤተሰብ፣ እዚ ነገር እዚ ክንሪኦ ከለና፣ እዚ ነገር እዚ ከነስተውዕል ከለና እግዚኦ ክንብል ክንክእል ኣለና። እዚ መከራ እዚ ክንርኢ ከለና ንነፍስና ክንጭነቐላ ክንክእል ኣለና። ምኽንያቱ በዚ ሕጂ ዘቋርጽ ነገር ኣይኮነን። እዚ ጉዳይ ናይዞም ፍጥረታውያን ሰባትን ጉዳይ እግዚኣብሔርን እዩ። ኣብ መንጎ ጉዳይ ሰብን ኣብ መንጎ ጉዳይ እግዚኣብሔርን እዩ ተኣትዩ ዘሎ ሕጂ። እቲ ካሊእ ልብኻ ዝሰብር ዘሕዝን ነገር ግን ኣብ ናይ ኢትዮጵያ ኦርቶዶክስ ተዋህዶ ቤተክርስትያን ኣባል ሲኖዶስ ዝኾኑ ሊቀ ጳጳስ ኣቡነ ጴጥሮስ ኣብ ኣሜሪካ ዘለዉ ብዛዕባ እዚ ነገር እዚ ክኹንኑ ኢሎም ሓደ ነገር ወፂኦም ነይሮም። እቲ ዘሕዝን ናቶም ቃል ግን ብጣዕሚ ዘሕዝን ነገር ግን ሰብ ክሳብ ክንደይ መራሕቲ ቦታት መራሕቲ ሃይማኖት ክሳብ ክንደይ ደረጃ ንታሕቲ ወሪዶም ኣለዉ። በዚ ኩነታት ናይ ትግራይ ማለት እዩ። ብጣዕሚ ዘሕዝን ነገር፣ ተስፋ ዘቁርፅ ነገር። ናይ ተጋሩ ተዋሳእቲ እዮም መስለኒ፣ ሓደ ኣቶ ሚካኤል በርሀ ዝተባህለ ነቲ ኣብ ኣክሱም ዝተፈጸመ ጃምላዊ ህልቂት፣ ነቲ ዝፍጸም ዘሎ በደላት በቶም ፍጥረታውያን ሰባት ብመልክዕ ተዋስኦ ኣቕሪቦምዎ መስለኒ። ራእይዋ ሕጂ፣ ሓዝዋ ሕጂ። እቲ ዝሕዝነኩም እዩ። ነቶም ዝተቐትሉ ኣብ ኣኽሱም ኣቶ ሚንኪኤል ዝተባህለ ብመልክዕ ፊልም ኣቕሪብዎ፣ ብመልክዕ ተዋስኦ ኣቕሪብዎ እዩ ድብል ዘሎ። ነዚ ዝተቃወሞ ጳጳስ ግን ኣብ ማዕረ ክንደይ ታሕቲ ወሪዱ ከም ዘሎ ኢሉ እዩ ዝነቕፎ ዘሎ። ብስም ሃይማኖት ዝሽቅጡ ቆቢዕ ገይሩ፣ ዘይተገብረ ገይሩ ኢሉ ፊልም ዝሰርሕ፣ ንዕኡ ዝድግፎ ከም ዘሎ፣ ነቲ ዝተቃወመ ካህን ከኣ እንታይ ገብሮ ኣሎ? ብጣዕሚ ሃይማኖት ኣብ ታሕቲ ወሪዱ ኣሎ ኢልዎ። ብጣዕሚ ደሕፍር እዩ ኢልዎ። ኣብ ኣኽሱም ብጃምላ ዝተቐትለ ቀሺ የለ፣ ዝተቐትለ ዲያቆን የለ። ካበይ እዩ መፂኡ እዚ ኩሉ እዚ? ኣብ ትግራይ ዝተገብረ ገበናት ኣሎ ድዩ? መዓስ እዩ ብጃምላ ህልቂት ተኸሲቱ? እዚ ፊልም ዝሰርሕ ዘሎኸ ስለምንታይ እዩ ፊልም ብሃይማኖት ክሰርሕ ተፈቒዱ? ብሓቂ ነዚ ዝተቐትለ ዘየቕርበላ ነታ ኣምነስቲ ኢንተርናሽናል ትበሃል ንምንታይ ብሓቂ ዘየቕርበላ ፊልም ክሰርሕ ተገዲዱ? ፊልም እንታይ ማለት እዩ? ኣምሲልካ ዝስራሕ እዩ። ሓቀኛ ፊልም ኣሎ፣ ኣብ ሓቀኛ ዛንታ ዝተመርኮሰ፣ ሓሶት ፊልም ከ ኣሎ፣ ኣብ ሓሶት ዝተመርኮሰ። ከምዚ ካህን እዚ፣ ነዚ ካህን እዚ ግን ይድግፎ እዩ ማለት እዩ። ስምዕዎ። ኣብ በዓል ቢቢሲ ኣብ ገለ ኩሉ ወፂኡ ኣሎ። ነዞም ብመልክዕ ተዋስኦ ዘውፅእዎ ሰባት ንሱ ቀሺ ወልደማርያም ኮይኑ ኣክት ገይሩ ሰሪሑ ተዋሲኡ። እዚ ጭካነ እዚ፣ እዚ ጃምላዊ ህልቂት ኣብ ኣክሱም ዝተፈጸመ ብድራማ መልክዕ ስለ ዘቕረብዎ፣ ሕጂ ራእይዎ። ኣብ ኣክሱም ዝተፈጸመ ብድራማዊ መልክዕ ከም ዘቕረብዎ ይድብለና ዘሎ። ኣብ ኣክሱም ዝተፈጸመ መን ብዓይኑ ዝረኣዮ ሰብ ኣሎ? ኣየናይ እቲ ጃምላዊ ህልቂት ትብሎ ዘለኻ እንተ ሓሳዊ መሲሕ ትግራዋይ? ንስኻ ካብቲ ኣቶ ሚንኪኤል ዝበሃል ወይ ከዓ ብቀሺ ተወልደ ማርያም ዝሰርሖ ንስኻ መሳርሕቱ፣ ጭልጭል ዝሃብካዮ ንስኻ፣ ቆቢዕ ዝሃብካዮ ንስኻ፣ መሳርሕቱ ንስኻ፣ ቴሌፎን ተደዋዊልካ ምስኡ ከምዚ ግበር ኢልካ መሳርሕቱ ምዃንካ፣ ንስኻ ምዃንካስ ባዕልኻ ትሕብር ኣለኻ፣ እቲ ኣረሜን መሲሕ። ኩለን ማዕከናት ዜና ናይ ኢትዮጵያን መንግስቲ ኢትዮጵያን እዞም መራሕ ናይ ሃይማኖት ናይ ኦርቶዶክስ ተዋህዶ ቤተክርስትያን ናይ ኢትዮጵያ ማለት እዩ ኣቦን ጫውጫው ኢሎም፣ ጫውጫው ኢሎም ተረብሾም። እዚ ቀሺ ወልደ ማርያም ዝበሃል ንሱ ኣቶ ሚካኤል በርሀ እዩ ዝበሃል፣ ንሱ ሓሳዊ እዩ፣ ቀሺ ኣይኮነን፣ ናተይ ኣማኒ እውን ካብ ናትና ምእመናን ኣይኮነን፣ ናትና ኣይኮነን፣ ኣይንፈልጦን ኢና ኢሎም መግለፂ ሂቦም። ብእውነት በቲ ሓደ ወገን ክትሪኦ ከለኻ ምስኪን ገርህ ሰብ ስለ ቤተ ክርስቲያን ሓልዮም ንቤተ ክርስቲያን ዘጸልሙ ዘለዉ ሰባት ንዕኦም ዝወቕሱን ስለ ቤተ ክርስቲያን ዝከላኸሉ ዘለዉ ጥበብ ዘለዎ ቃል እዩ ዝመስል። ረእይዎ ሕጂ ንእዚ ቀሺ ዝብሎ ዘሎ ቀሺ ወልደ ማርያም ኣቶ ሚካኤለ እንታይ ዝብሎ ዘሎ? እቲ መራሒ ሃይማኖት ጳጳስ ናይ ኢትዮጵያ ወጊዝዎ፣ ናትና ኣይኮነን፣ ስነ ምግባር ሃይማኖት ናትና ከ ኣይኮነን፣ ሰዓቢ ክርስትና እውን ኣይኮነን፣ ናትና ኦርቶዶክስ ከዓ ስለ ዘይኮነ ውጉዝ ከም ኣርዮስ ኢልዎ። ንምንታይ ከምኡ ኢልዎ እዩ ዝብል ዘሎ ሕጂ? ንምንታይ ከምኡ ኢልዎ? ረእዩ ሕጂ ካህን እኮ እዩ፣ ናይ ትግራይ ካህን እዩ። ንምንታይ ከምኡ ኢልዎ እዩ ዝብል ዘሎ? እንታይ ደኣ ክብሎ እዩ ደልዮ? እታ ድብሎ ዘሎ ስምዕዎ። እዚ ሰብ እዚ ግን ቀሺ ኮይኑ ኣክት ዝገበሮ ሓስዩ ንዓለም ቀሺ ኢሉ የደናግር ዘይኮነ ተዋስኦ እዩ ዝሰርሕ ዘሎ። ካብዚ እነስተውዕሎ ነገር ናይዞም ቀሺ ኢሉ ኣይኮነን ንዓለም ዘደናግር ዘሎ ድብል ዘሎ ሕጂ ራእይዎ። ቀሺ ኢሉ ንዓለም ኣደናጊሩ እቲ ቪድዮ ንኣምነስቲ ኢንተርናሽናል ሂቡ ሓሶት ምዃኑ ምስ ተቓልዐ ሕጅስ ፊልሚ ኢና ሓሲብናዮ እዩ ድብል ዘሎ ሕጂ። ዘይቀሺ ከቀሺ ኢልካ ንኣምነስቲ ኢንተርናሽናል ወሃብ ዲታ ኣረሜን ካህን? ዘይቆቢዕ ናይ ቀሺ ከ ኣልዕል ኣቢልካ ዶ ንሰብ ክተጸልም ዶ ስቕ ኢልካ ኣልዕል ኣቢልካ ፊልም ስራሕ ብዛዕባ ሃይማኖት? ኣብ ሃይማኖት ውሽጢ ኣቲኸ መን እዩ ኣፍቂድሉ? ካበይ ከረኺቦት ናይ ካህን ቆቢዕ? እንታይ ስለ ዝሓለየ ከንሱ ንኣምነስቲ ኢንተርናሽናል ከ ሓሶት ወሃብ ድዩ? ኣታ ሓሳዊ ካህን፣ ኣታ ሓሳዊ ኣረሜን ፍኖተ ኣበው። መራሒ ኣቦ ግን፣ መራሒ ሃይማኖት ኣቦ ግን ብዛዕባ እቲ ጃምላዊ ህልቂት ኣብ ኣክሱም ዝተፈጸመን ኣብ ዝተፈላለየ ኣብያተ ቤተክርስትያን ዝፍጸም ዘሎ ግፍዕን ኣብ ዓሌት ዘተኮረ ምጽናት ዝፍጸም ዘሎ ግፍዕን ነዚ ዘይኮነኑ፣ ነዚ ዓገብ ዘይበሉ፣ ነዚ ድራማ እዚ ሓቂ መሲልዎም ክኹንኑ ኣፎም ዘውፅኡ፣ ክሳብ ክንድዚ ሓይሊ እንተ ደኣ ኣሎ፣ ክሳብ ክንድዚ ዓቕሚ እንተ ደኣ ኣሎ፣ ገና ደም ኣይተጸግበን ዘሎ ማለት እዩ። ራእይዎ ሕጂ ዓልየት ምጽናት እዩ ድብል ዘሎ እዚ ሕጂ። ትምኒት ናይ ትግራዋይ እዚ። ዓልየት ከጽንት ዝተበገሰ ውግእ ድበሃል የለን ኣብ ኢትዮጵያ። እኳ ደኣ ከምቲ ኢዶም ዘይኮነሲ ከም ካልእ ኢድ ኣተሓዛ ገይሮም ተታሒዞም ኣለዉ። ነዚ ዘይተወገዘ እዩ ድብል ዘሎ። ኣበይ ናይ ዓዲ ዓልየት ንምጽናት ተገይሩ? ዓልየት ከጽንት ዝተበገሰ ንወተሃደራት ኣምሓራ፣ ንወተሃደራት ኦሮሞ፣ እሞ ኸኣ ናይ ኢትዮጵያ ወተሃደራት ብድቁሶም ብዘርኢ ካብ ትግራዋይ ፈልዩ ኣብ መደቀሲኦም ዝቐተለ ዓሌታዊ ይበሃል እዚ። እዚ ጀኖሳይድ እዚ ዓገብ ኣይበሎን እዚ ትግራዋይ። ነዚ ናቶም ግን ናብ መን ኣቕርብዎ ኣለዉ? ናብ መንግስቲ ኢትዮጵያ። ትምኒት ናቶም፣ ሕልሚ ናቶም እዩ። ስራሕ ናቶም እዩ ዝዛረብ ዘሎ እዚ ሓሳዊ መሲሕ ካህን እዚ። ኣብ ትግራይ ግን ትግራዋይ ኢኻ ኢሉ ዝተቐትለ ደኣ ኣሎ ድዩ? ትግራይ ብምሉእ እኮ ኣብ ትሕቲ ቁፅፅር ፌደራል እኮ እዩ ዘሎ። ዝተቐትለት ኣደ ትግራወይቲ ኣላ? ካበይ የምፅእዎም? እዚ ዓሌት ዘርኢ ናይ ምፅናት ዝበሃል ዘሎ ቀሽሽቲ ተሰርሑ ተቐትሉ ዝብል ዘሎ ኣበየናይ ቤተ ክርስቲያን? ቤተ ክርስቲያናት ዓንዩ መሳጊድ ባዕሎም ዘዕነውዎ ዓዶም፣ ባዕሎም ዘርከስዎ ዓዶም፣ ባዕሎም ንሳቶም ከዓ ዘይኣቕሽሽቲ መስቀል ዝሓዝሉ ኣቦታቶም እዩ። ንህዝቢ ግን ደጸልሙ ዘለዉ። ነዚ ሲ ገና እቲ ደም ኣይተጸገበን እዩ ድብል ዘሎ። ትግራዋይ ደም ጽገብ ኣይትጽገብ፣ ደም ክሰቲ ኢልካ ወፊርካ ደም ሰቲኻ ኣይትምለስን ኢኻ። ወይ የለን፣ ምኽንያቱ ደም ዝሰተኻ ይኣኽለካ። 28 ዓመት ናይ ህዝቢ ኢትዮጵያ ደም ሰቲኻ፣ 28 ዓመት ናይ ወተሃደራት ኢትዮጵያ ዝሓለዉኻ ሕጂ ኸኣ ሰቲኻ። ትግራዋይ እኹል። ኢናፍ። ካብዚ ንላዕሊ ኣምላኽ እንታይ ኢሉ ክዕገሰኩም? ካብዚ ንላዕሊ እታ ድንግል ማርያም እንታይ ኢላ ክትዕገሰኩም? ኣታ ኣረሜን ካህን፣ ብስም ድንግል ማርያም ትሰብኽ፣ ብስም ድንግል ማርያም ከኣ ንስኻ ጥዑም መልሓስ ትዛረብ፣ መዝሙር ትገብር፣ ፍኖተ ኣበው እንዳልካ ሰብ ትሰብኽ፣ ፍኖተ ኣበው እንዳልካ ደሎን ዘየለን ከኣ ንስኻ ካህን ኮንካ ሰብ ትበታትን። ሓሳዊ ኣረሜን ካህን ትግራዋይ ኢለካ ኣለኹ ኣነ። ኣብ ትግራይ ገና ካልኦት ዝምነይዎ፣ መራሕቲ ሃይማኖት ከይተረፈ ዝምነይዎ ደም ምፍሳስ፣ ዓሌት ምጽናት፣ ዝሙት፣ ምዕማጽ፣ ገዳማት ምፍራስ፣ ታሪኽ ምስራቅ። ዝሙት መይንያ ዝሙት ተፈጺምላ ኣብ ትግራይ? ዝሙት ጓል 2 ወርሒ ዝዝምው ኣብ ዘመነ ትግራይ እዩ። ንወዲ ተባዕታይ ዝሙት ዝፍጽሙ ኣቦታቶም በዓል ኣምባሳደር ስዩም መስፍን እዩ። ሕሉፍ ሕሉፊቱ ኣዋልድ ተመኒዎ ዝሙት ኣዋልድ ዝፍጽሙ ንሶም እዮም። ዝሙት ዝበሃል ኣብ ትግራይ እምበር፣ ኣብ ንግስነት ትግራይን ኣብ ትግራይ እምበር ኣብ ካልእ ተራእዩ ኣይፈልጥን። ከምዚ ዓይነት ዝሙት የለን። ጓል ንጓል ወዲ። ኣደ ትግራወይቲ ወዳ ንሹቕ ልኢኻቶ ትሕቲ ዕድመ እንድሕር ኮይኑ ከብዳ ሓቒፋ እያ ትጽበዮ። ንምንታይ? ዝሙት ከይፍጽምሉ መገዲ ጸኒሖም። ንምንታይ? ከይቀትልዎ ከይወስድዎ ዝሙት ከይገብርሉ። ካብ ታክሲ ጨውዮም፣ ካብ ባጃት ዶ ዋላ ኣምጃት ዶ ትብልዎን ጨውዮም፣ ሰብ ምእንቲ ቴሌፎን ዝሓርዱ ተጋሩ እንድዮም እዚኣቶም። ኣብ ዘመነ ወያነ፣ ኣብ ዘመነ ንግስነት ናትካ እያ እታ ርጉምካን ርኹስካን። ኣብ ዓሌት ምጽናት ዝበሃል ኲናት ግን ኣብ ትግራይ ዘየለ ከም ምጽናት ኣምሲልኩም ተቕርቡ ዘለኹም። ኣረሜን ካህን፣ ሓሳዊ ካህን፣ ካብቲ ቅዱስ ቦታ ውጻእ ኢለካ ኣለኹ ግን ኣነ። ውጻእ። ውጉዝ ከም ኣርዮስ ኢለካ ኣለኹ ንስኻ። ኣርዮሳዊ። ትኹላ ኣብቲ ርኹስ ቦታ ኾንካ፣ ኣብቲ ቅዱስ ቦታ ኾንካ ግን ርኹስ ኣይትስበኽ። ውጻእ ካብኡ። እዚ ነገራት እዚ ገና ኣሎ ማለት እዩ። እዚ ግን ብጣዕሚ ዘሕዝን እዩ። እዚ ብጣዕሚ ዘሕዝን ነገር እዩ። ብእውነት ተኸታተልቲ ፍኖተ ኣበው እግዚኣብሔር ምስትውዓል ይሃበና። ሎሚ ከነስተውዕለሉን ክንልብመሉን ዝግባእ ግዜ እዩ። ኣነን ንስኹምን ኣብዚ ስለ ዝተዛረብና፣ ላዕልን ታሕትን ስለ ዝበልና ነምጽኦ ነገር ለውጢ የለን። እግዚኣብሔር ስቕ ኢሉ እዩ ዝጥምተና ዘሎ። ቅዱስ ዳዊት እንታይ እዩ ዝብል? ዓሻ ሰብሲ ኣብ ሰማያት ኣምላኽ የልቦን ይብል። እግዚኣብሔር ግን ኣብ ሰማያት ኮይኑ ስቕ ኢሉ ይጥምቶም፣ ኣንቆልቂሉ ይጥምት እሞ በቃ የላግጸሎም ይብል። የላግጸሎም። ስለዚ እዞም ፍጥረታውያን ኣብ መቕደስ ኣምላኽ ከይተረፈ ኣትዮም ዝገብርዎ ዘለዉ ጭካነ፣ ዘፍስስዎ ዘለዉ ደም፣ ገና እግዚኣብሔር ዝጸባጸበሉ ሰዓት ርሑቕ ስለ ዘይከውን፣ ካብዚ ጽባሕ ዝመጽእ መከራ፣ ካብቲ ኣብ ልዕለና ኣንጠልጢሉ ዘሎ ደመና፣ ካብኡ ነጻ ምእንቲ ክንከውን፣ እግዚኣብሔር ብዓይኒ ምሕረቱ ክጥምተና፣ ኩልና ናብ ኣምላኽ ከነቕንዕ እግዚኣብሔር ቅዱስ ፍቓዱ ይኹነልና። ስም እግዚኣብሔር ክተልዕል ግን ኣይፍቀደካን እዩ። ኣነ ወጊዘካ ኣለኹ ብናተይ። ውጉዝ ኣርዮስ ኢለካ ኣለኹ። እወ፣ ንስኻ ዘየለ ክትዛረብ መን ስልጣን ሂብካ? ዘይረኣኻዮ ክትምስክር መን ስልጣን ሂብካ? ብዛዕባ ሃይማኖት ፊልሚ ተሰሪሑ፣ ኣነ ቅዱስ ነገር እዩ እዚ፣ ጥበብ እዩ። ነዚ ጥበብ እዚ ከዓ ሓቂ መሲልዎም ጫቕ ጫቕ ኢሎም መራሕቲ ናይ ሃይማኖት ናይ ኢትዮጵያን መንግስቲ ናይ ኢትዮጵያን። እወ፣ ኣብ ኣምነስቲ ኢንተርናሽናል ከም ሓቂ ጌርኩም ኣቕሪብኩሞ። ሳላ ሓያል ተመክሮ፣ ሳላ ውሕሉል ዓቕልን ትዕግስትን፣ ሳላ እቲ ፈጣሪ ኸዓ፣ እቲ ስኻ ፈጣሪ ትብሎ ብመልሓስካ ዘይኮነስ ብልቢ ፈጣሪ ትብሎ ማለት እዩ። ሳልኡ ቃል ሓሶት ምዃኑ ምስ ተፈልጠስ፣ ንፊልሚ ኢና ሓሲብናዮ። ንፊልሚ ኢኹም ሓሲብኩሞ። ኣብ ኣምነስቲ ኢንተርናሽናል ብሓቂ ፕሩፍ ኢኹም ኣቕሪብኩሞ። ኣብኡ ከም ዝነበረ ሰብ ኢኹም ተዛሪቡ፣ ሓሶት ምዃኑ ምስ ተፈሸለ ኸዓ ኩሉ እንታይ ኮይኑ? ሕጅስ ንፊልሚ ኢና ሓሲብናዮ እሞ፣ ነቲ ንፊልሚስ ጫቑ ጫቑ ኣቢልዎም። ምኽንያቱ ከምኡ ገይሩ ነቲ ግፍዒ፣ ነቲ ዓሌታዊ ምጽናት ዘለዎ። ስለዚ ኣብ ፍኖተ ኣበው ኮይንኩም ትከታተሉ ኤሪትራውያን እንተለኹም ማለት እዩ። ካብቲ ሳብስክራይብ ናቱ ኩላኹም ውጹ፣ ኣንሳብስክራይብ ግበሩ። እዚኦም ተኻሉ ኣብ ውሽጥና ኣትዮም ሕማም ትግራይን ልኡኻት ናይ ትግራይን ዘለዎም ኣቕሽሽቲ፣ ኣሬሳውያን ዘየቕሽሽቲ ኣቕሽሽቲ ተመሲሎም ሰሰለስተ ከክልተ ሰበይቲ ዘለዎም ኣለዉ ኣነ ዝፈልጦም። ኣብዚ ኸዓ 10 ኮይሎ ዘለዎም ኣረሜን ኣቕሽሽቲ እዮም እዚኦም። ስለዚ እዚኣቶም ነዚ ንነብረሉ ዘለና ከምቲ ትንቢት ናይቲ መጽሓፍ ነቲ ትንቢት ባዕሎም ይፍጽምዎ እሞ ኩሉ ግዜ እንታይ ሸይጣን ከምስል መልኣኽ ብርሃን ምስል ኢሎም። ሸይጣውንቲ ክንሶምሲ መልኣኽ ናይ እግዚኣብሔር ሰባት መስሉ እዚኦም እዮም። ካብዚኦም ክንጥንቀቅ ግባኣና። እዚኦም ኩሎም ኣብ ውሽጥና ኣትዮም ነንሕድሕድና ነዚ ለዋህ ህዝብና፣ ነዚ ፈቃር ህዝብና፣ ነዚ ሓያል ዝኾነ ምቑሉል ዝኾነ ህዝብና እቲ ክሳብ ሕጂ ዘይተደፍረ፣ ክሳብ ሕጂ ዘይተበከለ ሃይማኖትና ንዕኡ ክብክሉ ብዛዕባ ሃይማኖት ዝሰብኩ እሞ ኣብ መጨረሽ እንታይ ገብሩ? ኢየሱስ ኣብ ኣከለጉዛይ ተወሊዱ ይብሉኻ። ኢየሱስ ኣከለጉዛዊ መንነቱ ይብሉኻ። ኢየሱስ እኮ፣ ኖህ እኮ ወዲ ኣከለጉዛይ ይብሉኻ። እዚኦም ምኽንያቱ ብፍሪኦም ነልዕሎም ዘለና። ሓደ ካብዚኦም ከ እቲ ፍኖተ ኣበው ኢሉ ዝሰብኽ ዝነበረ፣ ሕጂ ትግራይ ዓይና ነቒራቶ ወይ ዝነበረት ገዝኡ ፈሪሳቶ ጉዲ ኮይና፣ እቲ ሓቀኛ ትግራዋይ ምዃኑ በለቕ በለቕ ኢሉ እምበር ብዛዕባ ኤርትራ ጥራይ እዮም ስብከት ዝዛረቡ። ዋላ ቅድሚ ሕጂ እውን ኣነ ሰሚዐዮም ፍኖተ ኣበው ተባሂሎም ካልእ ጎስጓስ ኣለዎም። ዛትስ ዋይ ኸዓ ኣነ እዚ ብዛዕባ ስብከት ሃይማኖት ገዲፍናስ ኣብ ካልእ ኢና። መን ኣፍቂድልካ ኣብ ካልእ? እሞ ኸዓ ሰብ መሰል ኢልዎም እኳ እዩ ዝፈርድ ዘሎ። ሰብ መሰል ዲያብሎስ ይብለካ ኣለኹ ፍኖተ ኣበው። ካህን ክትመስል ናይ ካህን ቃላት ትዛረብ ግን ኣብ ልብኻ ተኹላ ኢኻ። ስለዚ ንስኻ ብዛዕባ ህዝቢ ትግራይ ሓታቲ ኣይኮንካን፣ ተሓታቲ ጥራይ ኢኻ ንስኻ። ንእግዚኣብሔር ከኣ ከማኻ ዝበሎ ኣይፈልጦን እዩ። ብሓቂ እየ ዝብለካ ዘለኹ። ከማኻን ከምዚ ከማይ ሕሱርን ኣይፈልጦን እዩ ንእግዚኣብሔር፣ ኣይንፈልጦን ኢና ንስኻ። ርኹስ ኢኻ ንስኻ። ኣርዮስ ኢኻ ንስኻ። ውጉዝ ከም ኣርዮስ ግን ኢለካ ኣለኹ። ውጻእ ካብቲ ቤተክርስትያን። ብዛዕባ ሓሶት እዩ ፊልም ኢና ኣዳሊና፣ ዘየለ ተቐቲሎም ተሓዲጎም ኢልካ ትሕሱ ካህን ሓሳዊ መዳናገሪ። ስለዚ እዚ እዩ። ነዚ ኸኣ ንምንታይ የምፅኤልኩም? መልሲ ንምሃብ ነዚ ኤላ እታ ርእስትና ነይራ። ነዚ ሓሳዊ መሲሕ ፍኖተ ኣበው ዝበሃል ማለት እዩ። ኣብ ፍኖተ ኣበው እዚኦም እንታይ እዮም ዝገብሩ? ሸቃጦ ናይ ዩቱብ እዮም። ሸቃጦ ናይ ዩቱብ ከይኮኑ ከይመስለኩም። ኣብ ውሽጢ ንኣትዮም እዚ ተሃድሶ ዝበሃል ኣብ ኦርቶዶክስ ንምብትታን፣ ኣብ ልዕሌና ዝተሰርሐ፣ በዚ ኢየሱስ ህግደፍ ይብልዎ፣ በዚ ኸኣ ኢየሱስ፣ እዚ ኸኣ ተቃዋሚ ይብልዎ። እዚኦም እዮም። በዓል ንዚኦም እዮም ኣረሜን ካብ ትግራይ ዝተላእኹ። ክንደይ ፓስተራት ኣለዉ። ተጋሩ ክንሶም ኤርትራውያን ተባሂሎም እውን ብጭብጢ ንዓይ ድመጸኒ ኣሎ። እሱ እውን ብመዓልቲ ከቕርበልኩም እየ። ተጋሩ እዮም ግን ኤርትራውያን ኮይኖም ፓስተራት ኮይኖም ንህዝብና ከልምሱ ዝተላእኹ። ብኤችኣይቪ ዝተበከላ ኣዋልዶም ንህዝቢ ኤርትራ ከጽንቱ ዝተሰደዳ ኣዋልድ ኣነ ንፈልጥ ኣለና። ንፈልጦም ኣለና። እዚኦም እዮም እቶም ኣረሜን ህዝቢ። እዚኦም ብዛዕባ ኣምላኽ ክዛረቡ ሲ መን ይፍቅድሎም? ኣምላኽ ኣምላኽ ዝበሎ ሰዓቢ ኣምላኽ እዩ። ካብ ሕሉፎም ዘይመሃሩ፣ ሱባኤን ቁነናን ዘይፈልጡ፣ ኣረሜን ነቲ ዝተፈጸመ ቅሬታ ክንዲ ተሓቱ ተጎምቢሖም ከኣ መሊሶም ነቲ ክፉእ ድርጉሕዎ። ሰይጣውንቲ ክንሶም መላእኽቲ ክመስሉ ግን ዝምድሩ ሰይጣን ኣረሜን ግን ካብዚኦም ንሕና ህዝቢ ኤርትራ እንታይ ክንመሃር ኣለና? እዚኦም እዮም እቶም ከምዚ ዝገብሩ ዘለዉ። ነዚ ዝተሰርሐ ኣብ ኣምነስቲ ኢንተርናሽናል ብሓይሊ ፈጣሪ፣ ብሓይሊ ህዝቢ ኤርትራ ምስ ፈሸለስ ንፊልም ኢና ሓሲብናዮ፣ እዚ ክድገፍ ነይርዎ። ነቲ ጳጳስ ናይ ኢትዮጵያ ኸ ኩኑን እዩ እዚ ታሕቲ ወሪዱ ኣሎ ኢልዎ። ንስኻ ኢኻ ታሕቲ ዘለኻ፣ ታሕቲ፣ ታሕቲ። ኣብቲ ሲኦል ናይ ኣቦታትካ ኢኻ ክትኣቱ ኢኻ። ኣብቲ ሸውዓተ ሲኦል ዘይትወፀሉ ኣብኡ ክትድርበ ኢኻ። ብምንታይ? ብግብርኻ። ኣይትፍረድ ከይትፍረድ እዩ ትፈርድ ንሰባት። ዓይንኻ ዘይረኣኻዮ፣ ብእዝንኻ ርኢሎሞ ኢልካ፣ ኣልዕል ኣቢልካ ሰባት ተጸልም። መሊስካ ኸኣ ነቶም ኣብቲ ቤተክርስትያን ደርኩሱ፣ ካብ ሕጊ ቤተክርስትያን ወጻኢ ፊልምታት እናሰርሑ፣ ዘየለ ተገይሩ እንዳተባሃሉ፣ ተገይሩ ኢልካ ኸኣ ንዕኡ ምድጋፍካ ኣርዮስ ኢኻ ንስኻ። ኣብቲ ሸውዓተ ገሃነም ከኣ ክትኣቱ ኢኻ ከም ኣቦታትካ። ስለዚ ነዚኦም ወዲ ከምዚኦም ህዝቢ ኤርትራ ክንበልሓሎም ኣለና። እምነት ናይ ግሊ ኢና። ጽቡቕ ትገብር፣ ጽቡቕ ካብ እግዚኣብሔር ዓስብኻ። ክርስትያን ክትከውን ሰለስተ ነገር ኣድልየና። ፍርሃት እግዚኣብሔር፣ ኣኽብሮት እግዚኣብሔር፣ ፍቕሪ እግዚኣብሔር ከኣ ኣድልየና። ኣስላማይ ክትከውን ልክዕ ከምኡ፣ ፍርሃት ረቢ፣ ኣኽብሮት ረቢ። ካብዚ ወጻኢ ብኣፍካ ምልፍላፍ ጥራሕ ኣይኮነን። እዚኦም ከኣ ክዳን ናይ ቅሽሽቲ ተኸዲኖም፣ ካራባታ 7 ኪሎ፣ 8 ኪሎ መስቀል ገይሮም ኣብ ልዕሊ ህዝብና ዝእውጅዎ ዘሎ ስውር ኲናት ኦርቶዶክሳዊ ይበሃል። እዚ ብስም ማርያም መልሓሶም ተቐቢኡ፣ ኣረሜንነት ግን ኣብ ርእሲኦም። ነዚኦም ከኣ መቕጻዕቲ ኣሎ። መቕጻዕቲ ደኣ ኣባኹም እንዲ። ናይ ኣምላኽ ግን ቀልጢፉ ስለ ዘይመጽእ ግን ብመዓልትኹም ግን ክትረኽብዎ ኢኹም። ፋይልካ ግንጽል እንተዘብሎ ዓሌት ቀሺ ይብልካ ንስኻ። ምሽ ቀሺ፣ መጽሓፍ ቅዱስ ግን ትፈልጦ ኢኻ። መጽሓፍ ቅዱስ ስለ ትፈልጦ ነተን ጥቕስታት ኣምጺኻ መእተዊ ንግዲ ናይ ዩቱብ ከኣ ትገብር ኣለኻ። ስለዚ ፍኖተ ኣበው እዚ ድሃብኩኻ መልሲ፣ እቲ ድሓተትኩኻ ሕቶ ግን ኣብ ሓጺር ግዜ መልሰሉ ነቲ ህዝቢ። ኣረሜን ካህን ግን መልሲ ከም ዘይረክብ ርግጸኛ እየ። ሓሳዊ ካህን መሲሕ ግን መልሲ ከም ዘይረክብ ፈልጥ እየ። ሓሶት እዩ ድምህዝ እምበር መልሲ ግን ኣይረክብን እዩ። ብጭብጢ ፕሩፍ ግን ኣምጻለይ እዞም ኩሎም ዝበልካኒ። ዝተቐትሉ፣ ኢዶም ዝተቖርጹ መስቀል ሒዞም፣ ኣበየናይ ቤተክርስትያን፣ ዕለት ክንደይ፣ ተን ዝተዓመጻ ኣንስቲ፣ እታ ዝተቖርጸት ጓል መን እዩ ቆሪጽዋ፣ ብጥይት ድያ ተቐቲላ፣ ብብረት ብሽኮር ድያ ተቖሪጻ፣ ዕለቱን ሰዓቱን፣ እዚ ንዓ ድሓከመ ሓኪም፣ ኩሎም እዚኦም ብጭብጢ ኣምጻለይ። ተዘይምጺኻለይ ግን ሓሳዊ መሲሕ ኢለካ ኣለኹ። ክተምጻለይ ከም ዘይክእል ግን ርግጸኛ። ካባኻ ንላዕሊ ኣነ ነብስኻ ፈሊጠ እየ። ስለዚ ንስኻ ገና ካቨር ተኸዲንካ፣ ስጋዕ ኣብዚ መስቀል ኣለካ፣ በዚ ጻዕዳ ክዳን ጌርካ ኣለኻ፣ በዚ ኸኣ ቆቢዕ ትገብር ኣታ ኣረሜን። ካብ ከምዚኦም ከኣ ንሕና ኤሪትራውያን፣ ንሕና ኩሉ ግዜ በቲ ናትና ብኮ ይኣትዉና ኣለዉ። ብኮ ናትና እንታይ እዩ? ፈሪሃ እግዚኣብሄር እዩ። ብኮ ናትና እንታይ እዩ? ፍርሃት እግዚኣብሄር፣ ፍቕሪ እግዚኣብሄር እዩ። ብኮ ናትና እንታይ እዩ ንሳቶም ዝገብርዎ? ናትና ኩሉ ግዜ ኣኽብሮት እግዚኣብሄር እዩ። እዚ ንዓና ብእኡ መልሓስ እናተዛረቡ ኣብ ውሽጢ ንኣትዮም ይገብሩ ይገብሩ፣ ድሓር ሽዑ ነቲ ሃይማኖትና ከምዚ ዝረኣኹሞ በዚ እንዳ ህግደፍ፣ በዚ ከዓ እንዳ ተቃዋሚ ዝበሃል ኣሎ። ኢየሱስ እቲ ሰማይን ምድርን ዝፈጠረ እኮ እዩ። እቲ ኣብ ዓድና ሓንቲ ደወል ተደዊላ ናይ ቤተክርስትያን ንቤተክርስትያን ዝጎየ ህዝብና፣ ሓንቲ ኣላሁ ኣክበር ተባሂሉ ንመስጊድ ዝጎየ ህዝብና፣ ኣብ መንጎና ዘይንፈልጦ ነንሕድሕድ ኣብ ስደት ኣምፂኦምና። በዓል እዚኦም ዝተለኣኹ ናይ ኣረሜን ተጋሩ እዮም። ኣብ ዓዶም ኣስላማይ ካብ ኣኽሱም 8 ኪሎ ሜትር፣ 30 ኪሎ ሜትር ጓሓፍ ኣስላማይ ድሓዞ ከምዚ ጠንቋሊ ቀሺ እንተዛይባረኹ ትግራዋይ ኣይስተዮን እዩ። ብሓቂ እየ ዝብለኩም ዘለኹ ኣነ። ብሓቂ እየ ዝብለኩም ኣነ ነዚ ዝብለኩም ዘለኹ። እዚኦም እዮም እቶም ኣቕሽሽቲ ናይ ትግራይ። ፈሪሃ እግዚኣብሔር ዘለዎ ብኣርኣያ ሰለስተ ስላሴ ዝተወልደ ሰብ ፍጡር ሰብ። ንሰባት ግን ብምስልምና ዝፈርዱ እዚኦም እዮም። ብምስልምና ፈሪዶም መስጊድ ዘፍርሱ እዚኦም እዮም። ኣብ ዘመነ ወያነ ንቤተ ክርስቲያን ቅርፂ መስል ገይርኩም በለ ብፈንጂ ደቃፀልዎ ሳት እዮም። ካብ ቤተ ክርስቲያን ካብ መቃብር ፍሒሮም ዝወስዱ ከምዚ ናይ ሬሳ ሳቶም እዮም። እዚኦም እዮም እቲኦም ኣቕሽሽቲ ናይ ትግራይ። ኣብ ከምዚ ግን ኣባና የለን። ኣርኣያ ሰለስተ ስላሴ ዝተወልደ ናትና ካህን ኣላሁ ኣክበር እንድሕር ሸኽ ኩሉ እስላማይ ኣብቲ ጥቕኡ ዘሎ እዩ ትሰግድ። ደወል ቤተ ክርስቲያን እንተተደዊሉ ኣብ ደዲ ቅርበካ ቤተ ክርስቲያን እዩ ዝኸይድ። እዚ ህዝቢ እዚ ንዕኡ ንምብካል ንዕኡ ንምብታን ግን ዘይገበርዎ ነገር የለን። ዘይተለኣኹ ኣትማንካ የለውን። ኣርዮስ እዮም ግን ክቕፅዑ እዮም። መዓስ እቲ እግዚኣብሔር ሰማይን ምድርን ዝፈጠረ መድሃኒ ዓለም ሓንቲ መዓልቲ ግን በዚኦም እዩ ዝጅምር። ብስድሮኦም ጀሚሩ፣ ብኦም ጀሚሩ፣ ሕጂ እውን ገና ሓሶት ይቕፅል ኣለዉ። ሰይጣን እንታይ ዝገብር? ገና ኣይተሰዓርኩን እዩ ዝብል ሰይጣን። ሓንቲ መዓልቲ መንግስተ ሰማይ ክኣትየ እዩ ዝብል ሰይጣን። ዎ ሰይጣን ግን መንግስተ ሰማይ ኣይረኽባን እዩ። ናይ መንግስተ ሰማይ ስራሕ ስለ ዘይሰርሕ። እዞም ኣቕሽሽቲ ናይ ትግራይን ከምዚኦም ዝኣመሰሉ ግን ኣብ ውሽጥና ንዓና ተመሲሎም ብላህጃና እናሰበኹ፣ ብላህጃና እናተሰበኹ እዮም እዚኦም ኤርትራውያን ዝመስሎም ሰባት ነይሩ። ላህጃ ናትና እናተጠቐሙ፣ እናተጠቐሙ፣ እናተጠቐሙ ኣብ መጨረሻ እንታይ እዮም? ዩቱብ ናቶም የዕብዩ። ሽዑ እቲ ገንዘብ ተሰርኒቕዎም ኣብ መጨረሻ ሽዑ እንታይ? ባዕ፣ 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 ባዕ ይጅምሩ ከምዚ ናይዚ ሕጂ። ካህን ኣብ ቤተ ክርስቲያን ሰሪሑ ዓገብ ኢሎሞ መንግስቲ ኢትዮጵያ ኮኒንዎ። ንሕና ከዓ ንኹንነኩም ውጉዛት ከም ኣርዮስ። ኣብ ኣምነስቲ ኢንተርናሽናል ዘቕረብኩሞ ተጋሩ ብሓንቲ ሓቂ ጌርና ከዓ ኣፍሪስናዮ። ብሓይሊ እቲ ሰማይን ምድርን ዝፈጠረ። ምሽ ከምዚ ከማኻ ብመልሓስና ዘይኮንና ብልብና ንኣምኖ ፈጣሪ ኣለና። ብልብና ንኣምኖ ኣላህ ኣለና። ስለዚ መልሲ ንዓኻ ይኣኽለካ እዩ። ስለዚ ህዝብና ግን ክልብም ኣለዎ። ህዝብና ከዓ ከምዚ ዓይነት ካብ ሃመማ ሓኸለ ክተውፅእ ኣለካ። ከምዚ እንዳበልኩ ንሎሚ ምሸት ኣብዚ ክዓፅየ ፅን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ኩሉ ግዜ ንዛረቦ ክብርን ሞገስን ነቶም ንስለይ ንስለኹም ኢሎም ክቡር ዋጋ ዝኸፍሉ ጀጋኑ ሰማዕታትና ኹን። ስንኩላትና ምንኣስ ሰማዕታትና እዮም። ንዕኦም ከዓ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓፋሽ፣ ዓወተ እግሪ ገቢል ኤሪትሪያ።